فطرت برهان بتحتي فتاري فطرت السلام تغنيت نحدري أول حبل تغنينا مدري سلا نقصتنا قفينا البحري حجونا الناس ووقعتها سلا نقصنا لي وحليب موتها عمام قدمينا نزلو ايدك حال والله سماينا نوقيدو وموطأ لكاتي تجميرنا خزاز مرامك قويس زرحة سمريت الله يقرف تصقي كيف قصنا سبت كيسعنا زرعي عسير سنة عسير سنة يكرامتي وعجز صبر هتقوي خلنا يوم متائي سرقيانا كم عيني عارات صديقات أصنادفن حبابات سفرة قلبه مهرد بحري تكنولوجي مرمر بحري ننقذ ونقبر شنشاي كتنا مبرو ننقذ رجو وننقذ بيتنا زاد تحدث مكاني مسمار جهاز مسكان تاريخ ودمنا سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتنا يوم لومون كم وترو نقول ميدياتات فتشنا العلا قداسنا زلوهم كمهرونا زخلو كنفلطهم زلنا كنستعلو لهم زلنا كنت نقغلهم زلنا زبلنا يوم بكل مآزن كتغمنا زخلو بزي قد سابينا يكرنا على علم اللغة نعاها كتاكم زخل كتفلطو زلك زبلنا يحزنا متينا لنا لازدينا زن خنقرب بزح تعرينا نقبر بزح مدلاواتي زقبرو بزح دخامي زحلفو لايك مقبار سبورت مقبار نتسعرنا نبقالوت كم زبس احنا خالوت كم هرسل زخل دما انا تتقبروا لنا كل دقف دما كحبل بنا مسجنا لومي ازيا قداسي نعاقون بولكخي كدلي كازغل كدليكم زغل حبريتا كدلينا زغلنا خنري لايك قبروا سبورت قبروا مجمريا بزي على ملوز الزارب زلو زينا خنجمرينا what's going on Live at Texas, President-elect Donald Trump and Elon Musk taking off right as we speak, blasting that big and beautiful rocket, doing a test flight of their largest and most powerful spacecraft ever, and attempting a tricky maneuver that involves steering the booster back into the mechanical arms or chopsticks of a launch tower. But it's not just rockets. Elon Musk is also about to blast government waste into outer space as he gears up to lead DOGE, aka the Department of Government Efficiency. And he's giving us a sneak peek of the bloat they're going to cut. Like, why does our government need $1 million of your tax dollars to study if cocaine makes Japanese quail more sexually? اوكي تري لهم علمنا مريت بيبوان السماي كتكيد نا إيلون ماسك سبيس اكس بحال كامباني مون كوركورناتو بعود فتنه كم زقبرن زدما نمارس كخيز زخل سبيس كرافت ويون ستارشيب زبلوا زلو ناتا حنت أقداسيت من كوركور نفتنه أبز قبروا لزنبرة حدش بريزنت قيني تمريض زلو دونالد ترامب مس محازون عركم قيني زلو إيلون ماسك قينهم بحده نتشو كم استعذبون أب عالم أبزا مريت زيا نفسال سايكونات عالم كينا عتو أبس قاعد أبز قبروا لزلو دونالد ترامب إيلون ماسكن بزعبا سبيس يحسب له جو بايدن قلنا زلنا مريت كبلاشي يسعر على يمزبلو زلو ميدياتات بحفشا نريو زلنا حدش مدرخ تسفاز مدرخون كم زخونك نفلت علينا من البعد زين كل تورحي حجدا لوا جو بايدن داب زين كل تورحي كل كمان ز حسبي يمثل دلو بناي فلاديمير بوتين نيكولار جيرمبر انتزن حناسي ايكوننا مدري ناب سماي ناب مارس ومخاطق له كله خمس غلي زرب زلو ازن ريو زلنا
بريك ثرو يزبحال ويون أي كألن يزبحال زنبري من كركر سديكا من كركر حنت نسمع يكسدد أزيو كبر زحت واجا زحت مسرح كنسو أتا من كركر بوجي ريات حمشش بمليونات بليونات استسرح من كركرات كيدبو يد حمشش نيرو لو مجني إلى ماسك بتي بلح رؤسو جيرو أتا من كركر تمليسكم بحدش أمريت وريدو يحريو كم بحدش نخال ملقتك تقعموا خمس غلو زخا حبت باجت زدليون زي مسرح زين معوات العلا استواصو كجبر زغلن نتو تريف زلو دما نمسلات أبزبنا دونالد ترامب بزي سرحنا إلى ماسك أزيو كم زقرم زلون نزل نجار زين خسالته كل تي محنقو جيربتهم ديمقراطيس نلعلن كيد حالان يقوم بحقن بقالن جيرب حيزو مزنا برو نفتلو مخاني زين جرزلو أنت تخفيت له دما إلى ماسك أبزن زمتا زلو 4 عامات نزي سبيسز نزي عودزي بكم حسم كغيرو مدب كم زلو من البات أمريكا ميدياناتهم كل زين إلى ماسك زقبرو زلو سلز قبرون بر تشاينا بوحدو أبسومن دي ولا أبورح عيفلتين أبسوم ميز مثلني فلوي من كركر نسماهم سجد زلو أزخا ودر أمانجو تشاينا أمريكا نزلو أمريكا وقت بالكبير أمانجو إلى ماسكن أمانجو تشاينا نزلو تودر من يخط تعذاب زلو بدهري أوروبا nothing أب قدينا مريت كناتنا يوكرين بخمي جرنا فاندن جبراو تراهم زلوسو نافريكا ترقص أفريقيا ده حنا أبز جاي مزك نلين خلينا أنا أفريقيا ناي مريت قدينا تراين خالو أتوم نسمع بلاتنا زبلوز نبر أوروبا إزي شوزي كمان بتيفت راهم زري وزلو they have nothing to show for it ولا حنت زري ويب لومن تشاينا تمالها بتجي متيوم رشا بعامم زأكل من كركر لوم ناب سبيس وين ولا نيكلراو عقميتي نيكلراو عقم دبل دلنا ناي سبيس ناي ساتلايت قال ملا ناي حيل أير قال ملا كل شيء لزلهم أبت سبيس بعقمم كنا أمريكا ويمكن كنا تشاينا باجت يبلو ممكن بعقمم زأكل سقوم تسقبرو زلويهم سلازي أبزو كل جيمز لا تفي زلو زي اللي هامز تفي أمريت هامت في زلو أبسماي دما حمد بهال زي بلو أوروبايو ما بحكي خط حفر قد مسبنا زغل تكنولوجي بس هنا إلهم كبقعو لومي والحنت نسماي أبزنا سبيس والحنت يبلو من زرعه أمريت زلو تكنولوجي كل تريفهم معناته تجي قال له أبزي أوروبا أبي أوروبا أنا تقمت كاسلم تخاخم تبل ولك أوروبا سلزغمت زلو كحسلني أوروباين كوينكم زولو تحكيزي أمريكا تشاينا دحريهم يا معبيلة تمالي أمتي أبز جيمزي سلازي سرعو نغدمي سلازي تأمت رجل سلازلهم معبيلهم لعل خيدهم الله أنا أم فيري شور إن تشاينا العالم ممتع انتايز نقرأك نزح حساب زي أنت سريحات له أفريقيا وين لعل خد مسخم تدخل سلامتاي أنت تدخلوا تفلتت عليو تراي أورجنايز زخنا منجستي علاماتاتو أنا تيرو نخلو تعقاتاتو أو هايدو كسرح زخل سب مسه الوكا كبت صح زخل مخانو ناي بحكي إزين ريو زلنا أنتايم زبلو زلو أمريكاويان ناي بحكي إزي إلى ماسك أبوش تحتير عمت ناسا زبهال عمتات جيرو زي قبرو أبحتير عمتات كلتا شو حبيلي نابز سبيس إكس بهال ماتيو كم كامباني دماغ تشان شد 4 حادن سلسن داركان أي مجمر يا سيريس راح بكلتشان عسرتنا أبيلو جميرو أبحتير جزية كندزي تكنولوجيكاوي لو تكمل تزغل تغين وتسبيس الناس هزبلوا نعمتات باجيتات معت بليونات دوس زنبرة انتهى يا فرين دهري الكناتين شم ترى بقى ناسكم جيز بردوكم جيز جبر ولا حنت قاعد تراين تحكي نهلكا ورحبت احنا مزبلو كساح جن كلا جزيك خدوي ترايون انا بحكي بتصح مريم ما يبصحون تشاينا بتصحهم امني حزمت يوم ابز حلفه تزرح حق كفالنا ورح خيدو كابو نمصلحت زدلي امنتاتن حمدن كابو امتيوم بدنا امريكا ينهبكم نايلوم نخالوت جن نمرمرا تدليكم متيهم كتوسط تقول يوم تشاينا اوريدي دي بروفد امريكا جن ورحي ابسوساتا سبعات بس هنا يلوم كساب حج جن هذا جزي بتصحهم خلايا جزيكم لسلو زي كعلو سلمتايو ستيل وي دونت نو الى ماسك جن ورحي كونه نمارس كبصح كم زغل العالم بروف غيروالو ناتمنكس امريكا دما نسون فيفيكن كوينوم ناتمنكستون قرطونتاتن ممحياش بزح كنسرحنا قبل كله امريكاوين بحكي ابزبنه الى ماسك بزح لو تخمصهم كم زغل بزح استواصو كمصهم كم زغل يم صبي زلو نيشيس كنس معايم تزربا كن منتا اكسايتد in public enterprise. You know, Musk is all about operating utmost efficiency, being lean, being effective. We're comparing that to the government, which is all about being expansive. That somehow being expansive means you're better, but it's not. It's not at all. What it creates is a bloated bureaucracy that becomes parasitic to the host. So that's why Doge is necessary. He's trying to return us to the idea that the most efficient way of doing things is lean. He fired. Sometimes the blue Elon Musk أبزيناي private sector كندزي أستواج أو ممسوط رايدة كونسي أمانجست أمريكا إيدو أتم خالو لأنه كل دما دونالد ترامب لما جمر يا كندزي عينة ترى ونزل له كامبانينا أمريكا
مزي بأكل أباك ساتف مخالو نتيجة جبر زلوا سرح كتاق مخالون أجوها قبل نربعة عامات حلف 4 عامات يزبلكم زلوا جو بايدن حنت جزيون انتو قني نزي أمراته سرحنا إلى ماسك حنت معتون صبغي قبل ده يكونس بنصارو نعون معنقاف كل زك علي قبر كم زنبره منجستك ساعة كندي أنصار ربحنا يتهجر تخيل كم زغل دما ناي جو بايدن نعلمنا ترى يكونس نت أمريكا زبهالون أنصار ناي تربحوي زخيل زنبره يزبلو 300 بليون أكن داب هاجوري إنفست زجبره أبكيناتنا يوكرين إنفست زجبره أبزن كلته واحد تريفون وزلوا هذا أكن سلام رجعتن جيرو بسلام زخيل نيوكرين حدا جنيا أسوارات نخدت كم أفيد اللالو سلزي دونالد ترامب كل جنا كيما تخلو أمريكا نقميت حنبابل من قدتات أم مفتركو جاي خلو إيلون ماسك جن بنشارو نعون مدخام نزي كناتات زي دونالد ترامب متشي نزي كناتات زي نقميت نخي وسد أبتو كينات ما نقط حزيلو زجبرو زلو تبقصو نايب حق زت حساس بينابلو بزحات كيلاتات نتكونتات كونتراست جبرو نرلنا دونالد ترامب ممتو إذا من البعض أب سبيس مارس كنت كده مدب زلكم تزبلت عدل كوني خلي تيلا أب أمريت نزل لنا بعد دونالد ترامب أنتي كجبر خل نزبلك بغربة مكتة تعلية دلي هذا دونالد ترامب أبز غربة زبلو زلو نالبعض عخان نقول لك كده مكازغل زياس معايا سكه. That's just breaking. Kate Rooney has that for us. Hi, Kate. Hey, Mike. So we've got a couple of crypto headlines here. I'm going to start first with a report here from the Financial Times that Donald Trump's social media company is in advanced talks to buy Bakkt. That is a crypto trading venue owned by the Intercontinental Exchange. That's the New York Stock Exchange parent company. As Truth Social does look to expand beyond online conversations. Again, this is according to the FT. The media group here is owned by President-elect Donald Trump, and according to this report, is closing in on an all-share purchase of that crypto exchange. They're citing 2 people from. So, انتينا نسمى زلنا ناي دونالد ترامب ميديا كامباني ناي ميديا كامباني لو ترو سوشيال جلزبل بزح كامباني تاسل زلو حدا كباتهم انتي كجزي حسبالو كامباني ناتو نزي بي اي ناي كريبتو كتجزالو تخل بلاتفورم نخجزو يزراربو كم زلون and this is a massive good news نتوم ابي انفستمنت زلنا ازيا قداس زيناي دونالد ترامب اب زبن ممحدارو ጽቡቕ ዝኾነ ፖሊሲ ናይ ክሪፕቶ ከተኣታቱ ምዃኑ ስለዚ ግለጽ ዘሎ ብዙሕ ጽቡቕ ነገር ክመጽእ እዮም ዝብሉ ዘለዉ ምናልባት እዛ ዘረባ እዚኣ ፅሕፍቲ እዚኣ እስኪ ኣንብብዋ ገለገለ ኢኹም ሪች ዳድ ፑር ዳድ ትብል መፅሓፍ ኣንቢብኩማ ትኾኑ እዮም ካብ ሮበርት ቲ ኪዮሳኪ ዝተፃሕፈት ትማሊ ኣይ ዶንት ኖ ትማሊ ቅድሚ ክንደይ መዓልታት ኖ ንኣክቹሊ ቅድሚ ክንደይ ሰዓታት እዩ ዕለት 10 ወርሒ 11 14 ፖስት ዝገበሮ ኣቤክስ እንታይ ኢሉ ፅሒፉ መስለኩም ማይክል ሴይለር ዝብየ ማን ዘሎ ትሪዎ ዘለኹም ማይክሮ ስትራቴጂ ትበሃል ካምፓኒ ናታ መስራቲ ሲኢኦ ናታ እዩ ናታ አይ ቲንክ ሓላፊ እዩ አይደነ ሲኢኦ ሕጅሎ ድየለና ይፍልጥን ግን ኣብ ታሪክ ድማ ማይክሮ ስትራቴጂ ብከምታይ ትፍለጥ ዝበዝሐ ቢትኮይን ዝሓዘት እያ 331,200 ኮይንስ ናይ ቢትኮይን ሒዛ ከም ዘላን ብገንዘብ ክትመን ከሎ ድማ $30 ቢልዮን ዝትመን ቢትኮይን ዝበዝሐ ቢትኮይን ዝትውንን ካምፓኒ እዛ ማይክሮ ስትራቴጂ ትበሃል እዩ እንታይ ኢሉ ኣብ ዝሓለፈ ኢንተርቪው እንታይ ኢሉ ገሊፁ ሮበርት ኪዮሳኪ ድማ ኣስሚሩላ ኣሎ ንሓንቲ ቢትኮይን ክንደይ ዋጋ ክትከውን እያ ኢሉ ፅሒፉ ኣሎ 13 ሚልዮን ክትከውን እያ ኢሉ ጠቂሱ ኣሎ ምናልባት ሕጂ ኣብዚ ሰዓት እዚ ነዚ ቪድዮ ክገብር ከለኹ 94,000 ኣላ ቢትኮይን ሬከርድ ሌቨል እዩ ዝንበዓሉ እንታይ ዝብል ዘሎ ንሱ ክፅሕፋ ከሎ ቢትኮይን 9,000 ኣላ እንድሕር ኢልና ማይክል ሴይለር ንሓንቲ ቢትኮይን 13 ሚልዮን ክትበፅሕ እያ ይብል ኣሎ I believe he is right ይብል ኣሎ እቲ ሮበርት ድማ ትክክል ከም ዘሎ ኣነ እውን ነቲ ንሱ ዝብሎ ዘሎ ኣምነ he is one smart boy bitcoin today is 90,000 if Saylor is on a target which I think he is እቲ ዝብሎ ዘሎ ሓቀቱ ኮይኑ ኣነ እውን ሓቀሎ ኢለ ዝኣምን ይብል ኣሎ that means for 90,000 ብ9,000 0.1 ቢትኮይን ክትገዝእ ትኽእል ኢኻ ሓደ ቢትኮይን 9,000 ድሕሪ ኢልና 0.1 ቢትኮይን ክትገዝእ 9,000 ድሌካ ب0.1 ቢትኮይን ተገዚኻ ወይ 9,000 ቢትኮይን ድሕሪ ኢንቨስት ጌርካ you are a millionaire tomorrow እዚ ዝብሎ ዘሎ ሓቂ ምስ ኮነ 9,000 ኢንቨስት ጌርካ ሚልዮነር ንክትከውን ተኽእሎ ኣሎ ይብል ኣሎ ሹር ብዙሓት ሰባት ነዚ ክትፅላለ ገለ መለኻ ክብሉን እዮም ኢልካ ከይሓፈሩ ግን 50,000 ኣብ ናይ ዩኒቨርሲቲ ክመሃሩ MBA ክገብሩ ድዮም ወላ ባችለር ዲግሪ ክገብሩ 50,000 ዕዳ ኣትዮም ክመሃሩ ግን ፀገም የብሎምን ኢልካ ሰርቲፊኬት ናትካ ወሲድካ ምስ ወፃኻ ግን ስራሕ ከይትረክብ ትኽእል ኢኻ ጋራንቲ ዝበሃል እውን የብልካ ስለዚ 50,000 ንሓደ ናይ ማርኬቲንግ ዲግሪ ወላ ንገለመለ ንክትወስድ ኖ ፕሮብለም ኣብ ነፍስኻ ንመፃኢ ሚልዮነር ክገብረካ ዝኽእል ሪስክ ክትወስድ ግን ሕማቕ ኣይኮነን ዝኽብለኩም ከለኹ 9,000 ኢንቨስት ግበሩ ኢልኩም ግበሩ ብለኩም የለኹን ኖ
بتاع أنا supposed كبرات رأي نقرأكم دلو just to earn a flimsy MBA get smarter buy Bitcoin today I am بلا so نا Bitcoin investor يسكاب نوح نا يورك نا Bitcoin investor سلزغونه بتزبلو زل حق زربا مستخخالي دلي أنا ناتي تعزبتك بكم أبزي زارس زي نبزح سبات زسولو زلو سلزغونه تخكلني عمر داتا كلونا له من البعض سلامتاي كم تبلا لها جورجو ريسك كله سبت خسر اللي كتب لنا تخليها ما 9 شهور كوين كم يجريو أحسر 3 مليون كبت حيل كات حسب سلامتاي تقرب زبلونه كله غليو كلتشان عسرتن تملو سوق لكم يدلي كلتشان عسرتن كنا نير بيتكوين مسلكم هذا دولار أين برا نبي 3 سنتيم نير كون غلي أفتك زيادة بيتكوين أو كلتشان شعتن سلسلة مسرته شو ينفست مقبار لا عليه نيرو imagine أو كلتشان عسرتن بزعوا بيتكوين كزار بخا خلو كلا تايتا زي حموم دي ولا نايسر كامباني وانا يبلو قليل من ينفست قبرلو شو ينفست قبرو لو ما بيالو لو مخين كابتس عش ينفست قبر قبل كخلو سب أبكلتشان عسرتن قبل كخلو سماي مدرن في الليزر لو كلتشان عسرتن ما نمسك كعبنا كايكلني أبكلتشان إسران 4 سب قبل كخلو 9 شحلو ندريلنا كاب هذا كاب زيرو ناب 9 شك بس زي كدي يبزخ عليه كوين تقمنا عتو دما 9 شح فاليو كونستر هاله أمته تقمناته بحج كم زرز بهالزلو ناب 300 شح ناب مليون دولار كديب بيتكوين تيلوم كتقرمي بالكم زقرمني مسيلكم هكاي مصلحة تخبر زي دل تراي بزعبا بيتكوين كد محجي بزعبا كريبتو بزوج زي نقرأ كيتكم مصلحة تقبروا أتي ناي بحكي هابتو دي سجاجرو لزلو ناي بحكي عقل نزلو ومن تعجز سجيرهم كم هارون زغلون تزبالة توسيد كم زغل انتلو إذا عود زيله قد مخلت عمت 15 شكلا 19 شكلا 15 شكلا 35 شكلا 54 شكلا 6 شكلا كندا يزن جرا 7 شتاتو مزبل دما حجون عدل على يله درو حج 94 شح I don't know نابي قصم خديم كابو نابي قصاك كيدخل we don't know it doesn't matter جزي خا عقل اند حجيركا ناي مايكل سيلر مخرنا مودا تكبكم نربعته ورحته تو تبيل كلا نو ناي بيتكوين ادمه كسارا لك دي مخسب نختفلت نربعه عامات كتحزون لك 4 عامات ندعر جزيخا كيش كاتطويلكا شو عند حر خسير كاترها تزارب تخل اب ستوك ماركت تقينو نعسرت عامات يوم زبلها نعسرت عامات كنت حزوخت كلا لك مفزعت جزاب شدش شو عامات دابل قبر سلا زبلو كندوك حاسكي هاي تزارب ناي بيتكوين وي كان كربتو دما 4 عامات يوم زبلو 4 عامات كنت حزوخت كلا لك دحريخا اي سالت ان كتبل تخل كلتا ورحي 3 ورحي يكون ان نوح تأمته تعذبتك الوكالو سلامتاي كم زو خينو نقرا من قداي بزوج زي زبكم زلغو نتوم تقبروا زلهم زيادة مردتا كلكم زحات أبزلهم مسايس تمهاركم سلزغونكم تي تقبروا زلهم تصبوا يقصلوا دولار كوست افريجين كتالي 5 قرش ديو 100 قرش ديو انفستنا قبركم قصلوا لعلوا له تحت له خيبلكم بلاناتكم غيركم تراي قصلوا تمال تراي حد سبت في اللي 300% توسيقهم ساخاب قال بوينت ما هيريلو في اللي انكم حقو سكايلي زحاتكم هم زلهم يفلتي اي نو تي كونتات معليون سلوزريو زلهم مالتي or the companies that go and transact in, support, hold these assets. And so I think that's really the question. But the nice thing about Bitcoin is it's not controlled by anyone. It's this decentralized network. And so anyone in the world can buy it, regardless of what the... So كم نريد لنا ترام لاي كريبتو بروميسز مبزعنا ينتم كريبتو انفسترز بزوع جنزب كبو خلون تاي مبزعاتي لهم ناشونال كريبتو ستوك بايل كجبر مخانو بهجر درجة حد استراتيجيك ريزيرف ناي بيتكوين ناي كريبتو كجبر مخانو all feature bitcoins mined USA أبت ناي كريبتو عودي قدامي تكون مخانا عندك تكون مخانا كجبرها هم زخنن نتي أنكاف ناي تكريبتو سيكتور زنبرة سيك تشيرز اللو جيري جنسلر أب قدامي تمعتن قدامي ساعتن كبارو مخانا نجيرلو كمدما create presidential crypto advisory council كمدما نزي بزيادة كقدسولو زغلو كونسل كجبر مخانون كم بعد عرف كي نسدرو من ندق من أبو إنفستس جبر زلوا أبت كابينة سلزلوا كم ودو جونيور دمنا الجونيور نبعلو أبت كريبتو نبعلو دما أبت كامبانيون إنفست جبر سلزلوا ودو نشتيون أو زيادة إنفولف سلزغونه دونالد ترامب favorable policy أبز كريبتو كجبر مخانو كم ردو غيرنا كنوصل لنا سلزي زي زنقرأكم زلوا أبز channel زينا أب عالم تاي كايد اللي تراي كنا نعاقي نخلاتنا بحال كعبي النازغل زوم ناز channel استخدمتين أعطي كورس وشيتكم بتمن قدين دعرقيتكم زينا ترايكم ترهبوا مستي channel كم تعبي زلهم نفسهم كتفلتوا لكم عب جباهم زعت عبيت مبزعتوا يوتيوب كيتكم تماهيركم حوريتا وشيتكم كتقولوا يوم أبز channel زين نفسها كل زغل نقطة بها غير زغل نحج ده يكونه نمسايون كدالو كازغل تكنولوجيون نخد فلت حق زكايو فزي كم زيلنا ناخذنا خلنا ابي اوروبا زي بعالم درجه عزو صبغ زيناتاتنا ناقصلو خلو ابي اوروبا خملسا unfortunately اوروبا دما نابوك تملسنا كنفلطو سلازي قددنا اسكنا بزيان اسمع
of the war in Ukraine, Fox News can confirm that Ukrainian forces have struck Russia using long-range US-made missiles. President Biden approved their use just days ago. Now Russian President Vladimir Putin is approving a revised nuclear doctrine that lowers the threshold for a nuclear response. انتهينا نسمع ዘለና بعالم درجة خنريو خلنا دما جو بايدن دونالد ترامب عالمنا ناب صبقنا ناب هبتن كسغاغرا نابل خلو جو بايدن دما نتكلت ورحي تريفن وزلوا كون دخون ابزن كلت ورحي نتعالمنا كطفا عدل الركب خون بمبال حدغنيا وسانه وسينو فلاديمير بوتين انتاي غبر ملس كبيو اب تصبيتنا زلنا European هاغرات زخدو زلو گن سمع. Meanwhile, our NATO allies, Finland and Sweden, are now telling citizens to prepare for war. Sweden, out with this new video, informing residents on how to stockpile food, baby food, medication, and how to seek shelter during a nuclear attack. Sweden also sent out more than 5 million of these pamphlets there on your screen. And Finland... سويدن زلهم تقاتلتنا تجرو صحيفكم لين يركم يقوم اب سويدن منجس سويدن كم دما فنلاند نهزبهم متنقطع يكولراو كينات زو كينات اب راشيا زغبر زلو كسفافع كم زغل ساتهم دما ابدوب سلا زلو بتزخدو زلو منقد دما راشيا سقم تخدو زلو كم تخل ونفسهم ينغرام سلا زلو تي بافكا طرعرع تبلو خلارسيو تا كونتات جن سقم تخت مسهم كم تخلون اب قمت زتود مسلو نهزبهم كم يجرب نفسهم يكلاغلو نعدنا نافريكا قصنا نعدنا نهدملو وي ونملسلو غزي بفتوت زيكونه بفنجان نملسلو غزي خمس خمس زغل تريور لهم كم كان ما يدلني يعني but watch out نغرات يقايرالو I really hope نشتي عدل تزبنا كبعلنا قد فلوم نحاسب لنا عندنا بعلنا نسرحنا الى افريقيا كيد نحاسب زحنا زلنا ግን او خيبص انا كيقدمنا اينا نفرد لنا بتقين بتግን سويدن ህዝቦም መጠንቀቅታ كمي جيرو نيكولاراو كينادي وي ابو كينات تلعيلو انت كغبر خم زلهم كمزي بصحفاتن بفيديو استسني حبريتا كسدو جميرو مالو posted one on its website both urging citizens to prepare for the possibility of war and how to prepare for such. Kara, frightening developments. What do you say about this specific response by Finland and Sweden? Well, I think it's going to further impress upon them the need to really take control of their own security situation. As we know, the United States has been providing that security blanket for a lot of these NATO countries for so long. This is a wake-up call. You know, you don't want to be alarmist, but whenever Putin says something that references nuclear powers, and those ATACMS, they're U.S. supplied. So I think that is something to consider. So we need to think very seriously. سندايم زبل زلو زي اصوار حبنايم زلنا امريكا سلازهبتو راشا دما مدنقطا يبا سلازلا امريكا هرمني الكا مدقاس ولا حتى يقاتمني الكا شلل الكا مخاد عشنا تراي زبلو تنقاق توسد زليكا تحساسبا كتستقاقل تخكلنيا غزيو يا تبدلا مغنياتو نحنا ابتو كينات ايدنا حويسنا لنا جو بايدن ناب عغرغرن حدغانيتينا لو بفلاي توم ناي دونالد ترامب تيم بتريم زقامو زلو نزا كايدا زيغن كقبرو زخول يلن حساب ابتي وايت هاوس اتو كقبرو زخول ነገር يلن بستخاله متن بمنገድ ባይቶ ገሮም ተጠውቀብሎ ወይም ዝሐስብ ዘሎ ጆ ባይደን ግን I don't know ንስኳ تمالي زغورسو كواد ذكر مثلا ግን ኣብ ግዚኡ ነዚ ኩነታት እዚ ናብ ዝለዓለ ሓደጋ ናይ ዓለምና ይወሰና ከም ዘሎ ጥራይና ንፈልጥ እዩ I'm saying it's World War III, but NATO does need to start taking more responsibility for some situation. Trump he's articulated that, and so far it looks like, okay, they're going to. So this is probably the first step in that direction in a very tactical way, but just investing in those, the increased percentages of what we really need to have a geopolitical situation that is better for the United States, frankly, and better for بزعبا نيوكلراوي اصوار ناي راشا زيردو سبكا انتلو من البات. The Russians have got a lot of nuclear weapons, 5,500 nuclear warheads, and it's more than the Americans have got, but they've got several thousand as well. What's more important is what are they deployed on? The Russians have got them deployed about استري وزلهم نفورمات تصحف غي مسلكم ناي راشا نيوكلراوا اصوار يو اكشلي كابزي بزي زبحال ግን اقديلهم ينغرونا لو 5500 زخون نيوكلراوا اصوار لهم سلازي راشا فتصينكا شلل الكاتريو زغباك هاجر ايكونن ግን ኣብ ኤውሮጳ ዘሎ መርሕነት ናይ በሓቂ ሓደገኛ ዝኾነ ከምቲ ኣብ ጥቕሚ ድራና ኣብ ቴክኖሎጂ የለን ኣብቲ ጌም ናይ ውድድር የለን ደቂሱ ከሎ ገዲፍዎ ዝበላ ኣብቲ ናይ ዕግርግርን ኩናትን ክኾን ከሎ ግን ኣብ ቁፅሪ ሓደ ተሰሪዑ ነቲ ኩነታት ናብ ዝኸፈ ንክኸይድ ዘተባብዕ ዘሎ እዩ እዚ ዶናልድ ትራምፕ ኣቐዲሙ ቅድሚ ምምራፁ ፅቡቅ ጌሩ ነጊርና ነይሩ እዩ closer to World War III than we are today under Joe Biden. A global conflict between nuclear-armed powers would mean death and destruction on a scale unmatched in human history. It would be nuclear Armageddon. Nothing is more important than avoiding that nightmare. We will avoid it, but we... So,
ኣብ ታሪክ ናይ ዓለም ኣብ ታሪክ ናይ ዛመሬት ትዝለዓለ ወጥሪ ናይ ኒኩለራዊ ኩናት ናብ ሳልሳይ ኩናት ዓለም ዝቐረበ ግዜ ዝበፅሕናሉ ኣብ ትሕቲ ምምሕዳር ጆ ባይደን ልክ ኣብዘን ዝሓለፋት ተመዓልቲ 3 መዓልቲ ኢና ዘለና ኣብ ከምኡ መድረኽ ኢና ዘለና ምክንያቱ እቲ ዝዓበየ ቀይሕ መስመር ናይ ራሻ ጥሒሶም ንዩክሬን ባፅዋር ናይ ኣሜሪካ ገይሮም ውሽጢ ራሻ ከም ዝሃርሙ ገይሮም ኣሎ እዚ እንድሕር ጌርኩም ኒኩለራዊ ግብረ መልሲ ክብየ ኢላ ንጹር ዝኾነ ዶክትሪን ናታ ፈሪማ ሕሊፋ ከላያ ከምኡ ገይሮም ዘሎ ስለዚ እቲ ዘለዓለ ምቕስቃስ ንኒኩለራዊ ኩናት ጆ ባይደን ፈሪሙ ኣበጊሱ ከም ዘሎ ኢና ንርኢ ዘለና እቲ ሕቶ ሕጂ ኣይ ሆፕ ፑቲን ኣይውዕሎ ንኸውን ጥራይ ኢና ንብል ዘለና ምክንያቱ ቀይሕ መስመር ተጣሒሱ እዩ ድሮ ተኪሶም እዮም ወላ እኳ እንተዘይሰለጦም ተኪሶም እዮም ስለዚ ናበይ ገፅካ ክየድ ኸውን ፑቲን እንታይ ይገብር ኸውን ብዙሕ ሰብ ግን በጃኻ ሓደ ኣሜሪካዊ ኣብ ኤክስታይል ፅሒፍ ነይሩ ዝበዝሐና ኣሜሪካውያን እዚ ጆ ባይደንን ውሑዳት ማሓዙቱን ዝገብርዎ ዘሎ ምቕስቃስ ኣይንድግፎን ኢና በጃኻ ንክልተ ወርሒ ተፀመመና እዚ ኩነታት እዚ ከምዚ ክኸውን ኣይኮነን ኢሉ ናብ ራሻውያን ሓደ ዓብይ ኢንፍሉዌንሰር ከምኡ ዝብል መልእኽቲ ሰዲዱ ነይሩ ስለዚ ንሪኦ ዘለና መድረኽ እዚ ንሪኦ ዘለና ኣፅዋር ንፎርማ ኢሎም ኣይኮነን ሒዞሞ ዘለዉ ራሻ ኣድላይ እንተለዎ ስጉምቲ ክወስዱ ከም ዝኾኑ ድሮ ነጊሮም ኣለዉ ግን ኣይ ቲንክ ተለኻኺምና እንተጠፋእና ሕሸና ኤሮፓ ድሮ ምጥፋእና ብቁጠባ ከሲርና ስለ ዘለና ተለኻኺምና እንተጠፋእና ዝብል ኣተሓሳስባ ከም ዘለዎም ንርኢ እዚ ከምዚ ኢሉ እናሃለወ ናይ ኒኩለር ምትፍናን ይኣኽለና ወይ እውን ንሱ ይሑደና ክንዲ ዝብሉ ናበይ ገጾም ከረይቦም ኣብዚ ከስምዑ Even as tensions between Russia and the West teeter on the brink of nuclear escalation, a hybrid warfare campaign is already underway, specifically under the sea. 2 undersea internet cables in the Baltic Sea have mysteriously been severed within 2 days. In fact, Germany has already labeled this incident as sabotage, while US allies point fingers at Russia for the disruption of the cables that connect 2 NATO countries. Sometimes ዝብሉ ዘለዉ ናይ ኢንተርኔት ኬብልስ ኣብ ኤሮፓ ኣብ መንጎ ፊንላንድን ጀርመንን ዝነበረ ከም ዝተሃረመን ተበቲኹ ከም ዘሎን እዚ ጉዳይ እዚ ድማ ሳቦታጅ ወይ እውን ደይመ ደይልካ ነቲ ዘሎ ኣካይዳ ንምዕንቃፍ ዝግበር ዘሎ ምዃኑን ኣገይን እዚ እውን ኣካል ናይቲ ቅድሚ ሕጂ ዘጋጠመ ምዃኑ እንተኾነ ኤሮፓ ነቲ ክውንነት ከም ዘለዎ ከምብብዎ ዕድል የብሎምን ኣብዚ እዋን እዚ ስለምንታይ ከምዚ የጋጥሞም ኣሎ ፅቡቅ ጌሩ ዝርዳኦም ርእሲ የብሎምን ክብለኩም ኣይክእልኒ ፅቡቅ ጌሩ ዝርዳኦም እንተኾነ ክገብርዎ ዝኽእሉ የብሎምን መን እዩ ክሳዕ ክንዲ ዝፃወተሎም ዘሎ ደይኖም በንፃሩ ናብ ራሻ ኣንፃር ረብሖም ይኸዱ ስለ ዘለዎ እዮም ኩሉ እቲ ዝገብርዎ ዘለዉ ናይ ኩናት ናይ ዕግርግር ናይ ዳንኬራ መንፈስ እዩ ስምዑ ኣብዚ ኣብ ብራስልስ ተኣኪቦም ኣክንዲ ብቴክኖሎጂ ዘጣቅዑ in which Putin is shipping oil below the sanction price level, so he gets around them. He was really, in my mind, exhorting Europe to look harder at what it can do. رايبهم ብዛዕባ እንታይ የጣቅዑ ኣለዉ ኩናት ናይ ዩክሬን ክንቅፅል ኢና ኣሜሪካ ፍቂዳትና ንውሽጢ ራሻ ክንሃርም ደሚርና ኣለና ስለዝበሎም እዮም ዘጣቅዑሉ ዘለዉ ግብረ መልሲ ናይ ፑቲን እንታይ ክኸውን እዩ ኣይ ዶንት ቲንክ ብዛዕባኡ ዝግደሱ ምክንያቱ ንሳቶም ኣብታ ዘለዋ ብራስልስ ክመፆም ኣይኮነን ዘለንስኪ ካብ ዩክሬን ብቪድዮ ኮንፈረንስ እዚ ጀሚርናዮ ዘለና ንራሻ ክንስዕራ ኢና ጆኹም ክትገብሩ ትኽእሉ ኢኹም ኩሉ ይከኣል እዩ ስለዝበሎም እዮም ስታንዲንግ ኦቬሽን ዝገብርሉ ዘለዉ ናብ ሳልሳይ ኩናት ዓለም ንክንኣቱ ኣብ ብርኩኺት ከም ዘለና እናፈለጡ እናጣቅዑ ናብ ሳልሳይ ኩናት ዓለም ይወስዱና ኣለዉ ባይቶ ናይ ኤሮፓ ሕብረት እዚ ብዙሕ ሰብ ከምዚ ሓዚኑ ዘሎ በዚኦም ሰባት እዚኣቶም ግን እንታይ ክትገብር ትኽእል ሓደ ግዜ እቲ ኣካይዳ እቲ ዲሞክራሲ ዝበሃል ኣብቲ ዝለዓለ ደረጃ ኤሮፓ ሕብረት ዝበሃል እውን ክጭዎ ከም ዝኽእል ንሪኦ ኣለና ካብዚ ኩናት እዚ ኤሮፓ ወላ ሓንቲ ረብሓ የብላን ክሳራ ተደመሮ ክሳራ ተደመሮ ክሳራ ተደመሮ ክሳራ ጥራይ ብቁጠባ ክሳራ ብፀጥታ ክሳራ ኒውክለራዊ ኩናት ኣብ ዙርያ ኣሎ ሓደጋ ኣብ ዙርያ ኣሎ ጥፍኣት ኣብ ዙርያ ኣሎ ወላ ሓንቲ መክሰብ ክትረክበሉ ዘይትኽእል ከይዲ ኢና ንርኢ ዘለና ዩክሬን ስዒራይ ተሳዒራ ኤሮፓ ትረክበ የብላን ትርፈ ክሳራ እንተኾነ ነዚ ምርጫ እዚ ክኸድዎ መሪፆም ኣለዉ ብሙሉኣቶም እዞም ኩሎም ባድላ ዝተኸደኑ ትሪእዎም ዘለኹም ገሊኦም ደኳትር እዮም ገሊኦም ዓበይቲ እዮም ገሊኦም ፖለቲከኛታት ኩላቶም ነዚ ንኩናት ንዓበጃኻ ናብ ሰላም ተመለስ ክንዝብልዎ ኩናት ክቕፅል እየ ገና ናብ ኒውክለር ከሰጋግሮ ቀይሕ መስመር ናይ ራሻ ጥሒስናዮ ኣለና እንኳ ሓጎሰና ስለ ዝበሎም እዮም ዘጣቅዕሉ ዘለዉ ስለዚ ኣብ ከምዚ ዓይነት መድረክ ክንነብር ኢና ንነብር ዘለና እዚኦም እዮም ተመራሕትና ኤሮፓ and to be brave in the face of his country having faced 1,000 days of this terror. Terry, thank you so much. That's DW's Terry Schultz reporting from Brussels. Now, after 1,000 days of war in Ukraine, the EU is weighing the next significant milestone, the second coming of Donald Trump to the White House. Trump is already influencing the way Europe plans to defend itself, and there is more change to come.
ኣብቲ ከጣቅዑ ከለዉ ዶናልድ ትራምፕ ትብል ቃል ክሰምዑ ከለዉ ግን ሓንቲ ዘረባ ምሽ ነይራ ምናልባት ኣብ ገለ ሰሚዕኩም ኣለኹም ኣናፁሲ ተኣኪበ እንታይ ገይረን ድሙ ብጣዕሚ ተሸግረን ስለ ዝነበረት ሓንቲ ድሙ እዛ ድሙ ከይተሸግረና እንታይ ነግበር ምስ በሉ ተማኺሮም ደወል ንግበረላ ኣብ ክሳዳ ሽዑ ክትንቀሳቐስ ከላ ጭልን ክትብል ስለ ዝኾነ ንሕና በቦታና ክንሕብኣ ንኽእል ኢሎም ኩላቶም ድማ ተንስኦም ስታንዲንግ ኦቬሽን ገይሮምላ ነታ ከምኡ ዝበለት ተንስኦም ኣጣቂዖምላ ኩሎም ነታ ከምኡ ዓይነት ሓሳብ ንዘቕረበት ማለት እዩ ኣንጭዋ ማለት እዩ ኣጣቂዖምላ ኩሎም ኣብ መወዳእታ ሓደ ለባም ፀኒዩ ኢዱ ሓፍ ኣቢሉ በጣዕሚ ፅቡቅ ሓሳብ እዩ ዝወፀ የብሉን ነታ ደወል ግን ናብታ ድሙ መን ይክእትወላ መን እዩ ክእትዎ ኢልዎምሲ ተወዲያ ባ ከላ ተጣቅዓ ኣለኻ ኣብ መወዳእታ ግን ኒውክለር ናይ ራሻ መን ይክልክሎ እንድሕር ኢልካ ግን መልሲ የለን ስለዚ ኣጋይን ልክዕ ከምታ ዋዕላ ናይ ኣናፁ ኢና ንርኢ ዘለና ኣብዚ እውን ምክንያቱ ኤሮጳ ኣናፁ ይብል ኣለኹን ግን እቲ ሓደጋ ክድምስሰና ዝኽእል ሓይሊ ከም ዘሎ ናፈለጥካ ከለኻ ነቲ ክድምስስ ዝኽእል ሓይሊ ጠጠው ከብሎ ዝኽእል ሓይሊ ክሳብ ዚ ኣለወካ ኣንፃሩ ተኣኪብካ ናይ ዝመደርካ ወይ እውን ነቲ ኩነታት ከተናውሖ ናይ ዝወሰንካ ክመፅእ ዝኽእል ለውጢ የለን እዚ ኒውክለራዊ ኩናት ዝዕወተሉ ሰብ ስለዘየለ ክጅመር የብሉን እዩ ዝበሃል ኒውክለራዊ ኩናት ንኸይጅመር ድማ ዲስካሽን ዳያሎግ ዲፕሎማሲ ዘድሊ ንዑ ከይገብሩ ግን ሓንጊዶም ኣለዉ Ready or not, here he comes. The European Union sounds so nice, so lovely, right? All the nice European little countries that get together, they're brutal. If only they did get together when it comes to collective security. Here he comes. The European Union እንታይ ስኪልዎም ዶናልድ ትራምፕ ኤሮጳውያን ክትሪኦም ከለካ ንእሽቶ ሃገራት ኣኺቦም ዓበ ሃገር ኮይኖም ክዛረቡ ከለዉ ጥዑያት መሳኪን ሓለይቲ እዮም ትመስሉ ዝኸፍ እዮም ኢልዎም ብኣፎም እዮም ከምዚ መላእኽቲ ትመስሉ ተንኮለኛታት ንሳቶም እዮም ክንዶኦም ዝብለፀልና ሰብ የለና ኣሜሪካ ኣነ እንተመፅእ ኣብ ስልጣነይ ድማ ንነፍሲ ወከፍ ሃገር ኣብቲ ንግዲ ዝምዝምዙና ዘለዉ ቤላ ገይረ ንሳቶም ክተሓሳሰብ እየ ስለዚ በለ ኤሮጳውያን ዶናልድ ትራምፕ ትብል ልክዕ ከምቲ ድሙ ዝበልክኹም ከም ድሙ ገይሮም እዮም ዝርይዎ ከይመፅኦም ኩሉ ካማላ ሃሪስ ንክትመፅእ ጸሎቶም ይገብሩ ነይሮም ዝከኣሎም ይገብሩ ነይሮም ኣይሰለጠን ዶናልድ ትራምፕ ድማ ደበኽ ኢሉ ኣሎ መርድእ ድማ ኮይንዎም ኣሎ ነቶም ንኩናትን ዕግርግርን ኣብ ኣሜሪካ ተፀጊዖም ክኸድዎ ዝደልዩ ዝነበሩ It sounds so nice, so lovely, right? All the nice European little countries that get together, they're brutal. If only they did get together when it comes to collective security. European governments have fretted for years that a second Trump term could sharply reduce U.S. military support. This is not a drill any longer. Europe is in real danger in the sense that we aren't ready for the possibility of an armed attack on EU territory or NATO territory. Too many military support. This is not እዚ ትሪእዎ ዘለኹም ኣብዚ እቶም ጀነራላት ናይ ኤሮጳ ፖለቲከኛታት ናይ ኤሮጳ ዶናልድ ትራምፕ ተመፅዩ ሽግር ከጋጥመና ክንዳሎ ኣለና ኣብዚ ክንገብር ኣለና ክብሉ ዓመታት እዮም ገይሮም ዶናልድ ትራምፕ 2016 ክሳብ 20 ፕሬዚደንት ነይሩ ኣብ 20 ተወዳዲሩ ተሳዒሩ ከም ብሓድሽ ክመፅእ ከም ዝኽእል ክወዳደር ምዃኑ ይፈልጡ ነይሮም ብውሕዱ 4 ዓመት ነይርዎም ክዳለዉ ይክእሉን እዮም ብኣፎም ጥራዮም ዝዛረቡ ወላ ሓንቲ ስጉምቲ ክገብሩ ይክእሉን እዮም 4 ዓመት ወላ ሓንቲ ከይገበሩ መፂዎም ከምዚኣ ይእከቡ ኣብ ብራስልስ ይዛረቡ ይምድሩ ሞድያታት ይፅሕፉ ፅሑፋት ይወፅእ ከምዚ ክንገብር ኢና ይበሃል ዝግበር ግን የለን ዶናልድ ትራምፕ ድማ ተበኺሉ መዓልቲ ቆፂሩ ሕጂ ከዓ ከም ዝርግቦም ዘለዉ ይተኣኻኸቡ ኣለዉ ወላ ሓንቲ ዝጭበጥ ስጉምቲ ግን የለን ማለት ኣፅዋር ዘይብልካ ምህላው ፀገም ኣይኮነን ግን ኣፅዋር ተዘይብልካ እንታይ ክትገብር ሰላም ትፅውዕ ንሳቶም ግን ሰላም ካይፅውዑ ኣለዎ ስለዚ በቲ ሓደ ነገር ናፃሕተርካ ንኩናት ድማ ድልውነት ዘይምህላውካ ናይ ብሓቂ ዘተሓሳሰብ ንመለስ ኣብቲ ኣርስቲ በዓላቶም ዝገብርዎ ዘለዉ ኩነታት ክዛረብሎም ከሎ ኣሜሪካውያን We don't know where it leads. I think that's very correct. But I also think that we have an opportunity with Trump and his new team to come in and right the ship. And I believe that we'll do that. We don't want this axis to grow, North Korea, Iran, China. But I think with Trump going to be in office January 20th, we are going to be in a better situation than we actually are right now, God willing. So Charles, Kara mentions the escalation. So እንታይ እዮም ዝብሉ ዘለዉ ዶናልድ ትራምፕ ተመፅዩ ነዚ ኩነታት ዘሎ ሽግርን ፀበባን ከትሕነና ይኽእል እዩ ሰላም ከምፅኣልና ይኽእል እዩ ርግኣት ከምፅኣልና ይኽእል እዩ ዝብል መረዳእታ እዩ ዘሎ እቲ ካልእ ዓለም ከ እንታይ ዝሓስብ ዘሎ ንኣብነት ሕጂ ኣብ ቻይና ኣብ ሪዮ ዲ ጀኔሮ ናይ ብራዚል ከተማ G20 ዝበሃላ ዓበይቲ ሃገራት ተኣኪበን ቀኒየን እቲ ዋዕላ ድማ ከመይ ጌርና ነዚ ናይ ዓለም ሽግራት ንፈትሖ ብሓፈሻ ግን እቲ ናራቲቭ ኣሜሪካ ኩለን ነተን ሃገራት ንመብዛሕተን እናጠማዘዘት ኣንፃር ቻይናን ራሽያን ጠጠው ድኽተብለን ብጣዕሚ እያ ትተዓፃፀፍ ዘላን ትጓየ ዘላን እንታይ እዩ ዝኸዘርየካ ኣክንዲ ብቅዱስ መንፈስ ብሓደ ክንሰርሕ ሽርክነት ንግበር ሓቢርና ክንዓቢ ዝብሉ ንቻይና ኣነፂልካ ከምቲ ንራሽያ ብገዳም ከውድቕዋ ዝፍትኑ ዘለዉ ንቻይና ንምውዳቕ ድማ ዘመቻ ተታሒዞሞ ከም ዘለዉ እዚ ከዓ እቲ ስትራቴጂ ንሕና ጥራይ ናብ ዓለም ሓያላት ኮይንና ክንነብር ዘለና ዝብል መንፈስ ንክቕፅል እዩ ኣብዚኣ ሓንቲ
كل ጊዜ ክትሰምዑዋን ክትርድዋን ዘለኩም ከም ጻልኩም የስምዑዋ Two examples. If you read the Anglo-Saxon media and you Google Belt and Road Initiative, you only get the negative stories. So you get a negative story about China building a port in Sri Lanka, which Sri Lanka couldn't afford, and therefore it became an untenable debt for Sri Lanka, and Sri Lanka then had to cede the port to China. And the argument there is that China was obviously exploiting these good airports in their countries, and China is now number one in the world. እንታይ ይብላ ኣሎ ፕሮፌሰር ማሕቡባኒ ሓደ ካብቶም ዝለዓለ ክብሪ ዝወሃቦም ፕሮፌሰራት ዓለምና እዩ ንቻይና ኣብ አንግሎ ሳክሶን ዝበሃል እዚ ናይ እንግሊዝ ተዛረብቲ ቋንቋ አሜሪካ ዲ ካናዳ ዲ ዩኬ ዲ አውስትራሊያ ዲ ኒውዚላንድ ዲ ካልኦት ሃገራት ከምኡውን ኤሮፓ ወሲኽካ እቲ ሚድያ ናቶም ኣብ ጉግል ኣቲኻ ሰርች ክትገብር ከለካ መጀመርያ ብዛዕባ ቻይና እዚ BRI ቤልት ኤንድ ሮድ ኢኒሽቲቭ ዝበሃል ተተቕርፂ ኣብ ካልኦት ሃገራት ንምህናፅ ቻይና ትደፋሉ ዘላ ብዛዕቡ ዓሉታ ጥራይካ ተነብብ እዚ ከዓ እንታይ እዩ ንኣብነት ኣብዚ ቻነል መፅኦም ብዙሓት ከም እዮም ዝብሉ ቻይና እኮ ብትሕቲ ቅርፂ ገይራ ትገዝኣ ዘላ ንዓለም ናይ ስሪላንካ ኬስ ሰሚዕካዮ ዶ ኣብ ኡጋንዳ ዝተገበረ ሰሚዕካዮ ዶ ኩሉ እዚ ደይመደይሉ CIA ናይ ኣሜሪካ ብድሕሪ መጋረጃ ሕማቑ ብዛዕባ ቻይና ፀሓፉ ከምኡ ተፅሒፍኩም ገንዘብ ክትክፈሉ ኢኹም ስለ ዝብሎም ተጋዜጠኛታትን ነቶም ሚድያን ብከምኡ ስለ ዝግበር ዘሎ እምበር እቲ ቻይና ትገብሮ ዘላ ኣስተዋፅኦ ልዑል ኣስተዋፅኦ ምዃኑ እዩ ሎሚ ኣብዚ ሕጂ ዘለናዮ ዘበን እዩ ዝብል ዘሎ ፅቡቅ ኤርፖርት ክትርኢ ተጀሚርካ 10 ዓመት ዲ ልዕሊ ኣብ ኒውዮርክ ዝተቐመጠ እዩ ምክንያቱ ናይ ሴኩሪቲ ካውንስል ናይ UN ፕሬዚደንት ስለ ዝነበረ ንኣሜሪካ ፅቡቅ ገይሩ ዝፈልጣ እዩ ወዲ ሲንጋፖር ካ ስለ ዝኾነ ሲንጋፖርን ኣሜሪካን ኣዝዩ ፅቡቅ ዝምድና ዘለዎም እዮም እንታይ ይብላ ኣሎ ናይ ኣብ ዓለምና ዝበለፀ ወይ ወርልድ ክላስ ዝበለፀ ኤርፖርት ወይ ትሕቲ ቅርፂ ክትርኢ ትደሊኻ ሎሚ ንቻይና ኢኻ ትኸይድ ምዕቡል ሃገር ኮይኑ ናይ ሳልሳይ ዓለም ትሕቲ ቅርፂ ዘለዎ ክትርኢ ትደሊኻ ግን ኒውዮርክ ኺድ ኣሜሪካ ኺድ ኣብኡ ክትረኽቦ ኢኻ ኤርፖርት ጆን ኤፍ ኬነዲ ኤርፖርት ክትሪኦ ከለኻን ቤጂንግ ኤርፖርት ክትሪኦ ከለኻን እቲ ፍልልይ በዓል እዩ ዝዛረበካ ኢሉ ኣይናይ ፅቡቅ ዝኸይድ ዘሎ ኣይናይ ናብ ፅቡቅ ደረጃ ዘሎ ኣይናይ እቲ ምዕቡል ሃገር ዝበሃል እቲ ኤርፖርታትን እቲ ፅርግያታትን እቲ መንገድን እቲ ዩኒቨርሲታትን እቲ ሕክምናታትን ኩሉ ንሳቶም እዮም ክዛረቡኻ ብኣፎም ዝብልዎ ይትስማዕ ብኣካል ኬድካ ርኣዩ እናበለ እዩ ዝምልስ ዘሎ ነዚ እንተሰማዕና ድማ ዝበለፀ ትምህርትን መረዳእታን ክህልወና ይኽእል ነቲ ፕሮፓጋንዳ ዝፅሕፉልና ዘለዎ እናንበብካ ብፀቢብ ርእሲ ንርእስኻ ኣፅቢብካ ሓደጋ ንነብስኻ ይተውርድ ኣላ እዩ ዝብል ዘሎ So paradoxically, even though I lived in New York for 10 years, even though the United States is obviously a more developed and a richer country than China is by far, if you want to see a first world airport, you go to Beijing. If you want to see a third world airport, you go to John F. Kennedy Airport in New York City. And that's stunning, isn't it? If you want to see a high-speed first world train, you see the train within Shanghai and Beijing. If you want to see a third world train, take the Acela between New York and Boston. You know, that's a paradox, that the world's richest country has a third world infrastructure when China, which is still a relatively poor country, has a first world infrastructure. I just spoke to a couple of people from the African continent, one from Nigeria. እንታይ ዝብል ዘሎ ስለዚ ኣብ ዓለምና እታ ዝሃብተመት ሃገር ትበሃል ኣሜሪካ እያ ትሕቲ ቅርፅናታ ግን ናይ ሳልሳይ ዓለም ኢሉ ቻይና ማዕርያ ኣይኮነትን ካልኣይ ደረጃ እዩ ግን ገና ድማ ኣብ ምምዕባል ዘላ ሃገር ትበሃል ዘላ ድማ ናይ ቀዳማይ ዓለም እቲ ዝበለፀ ኢንፍራስትራክቸር ስቴት ኦፍ ዲ ኣርት ኢንፍራስትራክቸር ተደሊኻ ንቻይና ኢኻ ትኸይድ ዝበለፀ ትሬይንስ ክትርኢ ተደሊኻ ንሻንግሃይ ኢኻ ትኸይድ ዝሓመቐ ትሬይን መንገዲ ክትርኢ ተደሊኻ ድማ ኣብ ኣሜሪካ ብሙሉእ የለን እንድዩ ኒውዮርክን ቦስተንን ናይ ትሬይን ዘለወን ዝበሃላ ከተማታት እየን ኣብኡ ክትኣቱ ከለኻ ድማ ሕማቕ መንገዲ ባቡር እንታይ ከም ዝመስል ካብኡ ክትርእዮ ትኽእል ባይ ዘ ወይ ብዙሓት ከም ዝብልዎ ካብ ኣብ በዓል ቦስተን ዘሎ መንገዲ ባቡር ኣብ ኢትዮጵያ ዘሎ መንገዲ ባቡር ከም ዝፀርን ከም ዝበልፅን እዮም ዝነግሩ ምክንያቱ ኣሜሪካ ነቲ ቅድሚ ክንደይ ዓመታት ዝገበረቶ ብፍፁም ክትዕቅባ ስለ ዘይትደሊ እዚ ከዓ እቲ ካር ኢንዱስትሪ ዝበሃል ሎቢ ናቱ ትሬይንስ ንከየስፋሕፍሓ ሓኒቑ ስለ ዝሓዞ መንገዲ ትሬይን ተስፋሕፊዑ ተመኻይን ክሸጥዎን ስለ ዘይክእሉ ምንታ መኻይን ክሸጡ ኢሎም ነቲ ናይ ትሬይን መንገዲ ከም ዝዓፅውዎን ወይ እውን ሎቢ ግሩፕ ናቶም ኣብ መንግስቲ ናብ ትሬይን ተቕርፂ ኢንቨስት ክገብር ከም ዘይክእል ከም ዝገበሮ እዩ ዝንገር ኣነ ኣብ ስዊስ ዝነብር ዘለኹ ምናልባት ካብ ናይ ቻይና ዝበልፅ ተቕርፂ ከም ዘለና ዝኣምን ኣብዚ ዘሎ ስቴት ኦፍ ዲ ኣርት ኢንፍራስትራክቸር እዩ ኣብ ስዊስ ነርካ ኣብ ዝኾነ ዓለም ተኸይድካ ክትግረም ኣይትኽእልን ኢኻ ክድረም ትኽእል ኢኻ ክንዲ ናይ ስዊስ ተገርም ግን ኣይትርእን ኢኻ በዓል ዱባይ ክለ ትርኢ ኢኻ ፅቡቕ ነገራት ኣሎ እዩ ምስ ናይ ስዊስ ግን ዝወዳደር ኣይኮነን ቻይና ስለዘይከትኩ ዝኽብል ኣይክልኒ ስለዚ ብመንፅር ኣሜሪካ ከይደ ስለ ዝነበርኩ ክሪኦ ከለኹ እቲ ሳብወይ ዝብልዎ ወይ እውን እቲ መንገዲ ባቡር ናቶም የሰንብደካ እዩ ኣይ ቲንክ ንድኻታት ጥራይ ክኸውን እምበር ኖርማል ሰብ ክኣትዎ ወይ ክመርፆ ዝኽእል ኢልካ ክትዛረብ ኣይትኽእልን ኢኻ ዋላ ፅርግያታት ናቶም ዋላ ትሕቲ ቅርፂ ናቶም ብጣዕሚ ጥዋዕዋዕ ዝበለ ምዃኑ እዩ ዝንገር እቲ ዝጠቕሶ ዘሎ ኒውዮርክ ቦስተን ከማልተን ህብትም ዝበላ ስቴትስ እዩ ዝብል ዘሎ ናይተን ድኻታት ግዳ ክሳዕ ክንደይ ሕማቅ ክኸውን ከም ዝኽእል እንታይ ኢና ግን ክንፈልጥ ኣብዚ ኣሜሪካ ከምኡ ክትከውን ወይ ፀገም ኣይኮነን ዶናልድ ትራምፕ ንኣሜሪካ ፅቡቅ ክገብረላ ኢሉ ክመፅእ ከሎ መጀመርያ ኣተኩሮ ናቱ ኣብ ትሕቲ ቅርፂ ኣብ ቁጠባ ናቱ ክኸውን ዘለዎ
እትጸገም ኣብኡ ዘሎ እቲ መንግስቲ በቲ ሕጂ ዘሎ ተቆፂሉ ኢንቨስት ክገብር ኣይክእልኒ ኣብዚ ሎቢ ዝበሃል ክሳብ ዘሎ ሎቢ ማለት ብልሽውና ማለት እዩ ንመንግስቲ ብገንዘብካ ምግዛእ ማለት እዩ መንግስቲ ናብቲ ንስኻ ትደልዮ ንክትገብሮ ብገንዘብካ ክትጠማዝዞ ከለካ እዩ ኣብ ዋሽንግተን ትዛዓበየ ኢንዱስትሪ ዘሎ ኢሎሞ ሎቢ ግሩፕ እዩ ቢልዮናት ዝትመን ኮርፖሬሽንስ ኢና ኮፍ ኢለን ዘላ ነቶም ኣባላት ናይ ባይቶ ነቲ ሰነት ክዝውርዎ ዝውዕላ ስለዚ ነቲ ሃገር ክንዲ ዘልምዕ ንኣብነት እዚ ናይ ኣፅዋር ሎቢ ዝበሃል ትዝሓየለ ስለ ዝኾነ ገንዘብ ናይ መንግስቲ ኣሜሪካ ዝያዳ ኣብ ውግን ኣብ ኩናትን ከም ዝኣቱ እሞ ተጠውዩ ካብቲ መንግስቲ ኣብ ኢድተን ናይ ኣፅዋር ካምፓኒታት ከም ዝኣቱ ይገብርዎ እዚ ድማ ሰሚዕና ኣስተውዒልና እንተኸይድና ንነፍስና ክንጠቅም ንኽእል ኢና ናይ መወዳእታ ብዛዕባ ኤሮፓ ድሕሪኡ ክንሰግር ኢና Court is reviewing legislation by member state Hungary that criminalizes showing depictions of homosexuality to children. Back when the law was introduced 3 years ago, the bloc's leader, Ursula von der Leyen, condemned the measure as a violation of European values. The Hungarian bill is a shame. It goes against all the values, the fundamental values of the European Union. And this is human dignity, it is equality, and is the human fundamental rights. So we will not compromise on these principles. زياتري وازر لهم بريزيدنت نايت كوميشن نيروبا حبرتيا هنغار تبهال هاجر بفيكتور اوربان تمرح زلا مالتيو عقباويت هاجر ስለዝኾነት ክርስቲያናዊት ሃገር ስለዝኾነት እዚ ጽልዋ ናይ ግብረ ሰዶም ንኽጎድል ኣብ ተዓዶም ኤሮፓ ሕብረት ድሌቶም ኣብታ ሃንጋሪ ግን ንቆልዑ ገዲድካ ናብ ግብረ ሰዶም ንምውሳድ ወይ እውን ጽልዋ ናይ ግብረ ሰዶም ንክህልዎም ዝግበር ዘሎ ዓንዳር ኣካይዳ ኣብታ ሃገር ንኽኽልከል ሓድሽ ሕጊ ምሳታታት ወይ ኤሮፓ ሕብረት ተቀዳዲሙ እዚ ሕጊ እዚ አንጻር ናይ ኤሮፓዊ ሕብረት ሕግታት ስለዝኾነ ክኽልከል ኣለዎ ብምባል እንታይ ዘርእየካ እዚ ግብረ ሰዶም ደይ መደይ ኢሎም ፕሮሞት ዝገብርዎ ከም ዝኾኑን እቲ መንግስቲ ድማ ንካልእ መሰላት ተጣሒሱ ኣይግድሶን እዩ ኩናት ንክቕፅል ፀገም የብሉን ኣብ ናይ ግብረ ሰዶም ክመፅእ ከለዎ ቀዳማይ ተወርዊሩ ይድመፀካ እዚ ኸ እንታይ ዘርኢ እተን ሃገራት ኣብ ኤሮፓ ዘለዋ በፍንጫ ነቲ ናይ ግብረ ሰዶም ነገራት ንክኽተልዎ መስቀል ካብ ናይ ሃይማኖት ኤሮፓውያን ክርስቲያን ሃገራት እየን ነይረን መስቀል ወይ እውን ቅዱስ መጽሓፍ ኣብቲ ቤት ትምህርቲ ክህሉ ኣለዎ ወይ ዝበሃል ነይሩ ንዑ ውፅኦም በቲ ናይ ግብረ ሰዶም ክትክዎ ከለዉ ግን ፀገም የብሎምን ስለዚ ናይ ብሓቂ ዘተሓሳስብ ግዜ እቲ ናይ ኤሮፓ ደረጃ እታ ኮሚሽነር ኣብ ትሕቲ እዚኣ መርሕነት ናይ እዚኣ እንትርፈ ናብ ሕማቕ ናብ ፅቡቕ መምርሒ ክትገብር ኣይትርአ Fundamental values of the European Union, and this is human dignity, it is equality, and is the human fundamental rights. So we will not compromise on these principles. The Hungary law has a zero-tolerance policy for pedophilia. It restricts depictions of homosexuality and gender reassignment surgery to minors. And numerous EU member states እቲ ሕጊ እንታይ ዝብል ዘሎ እዚ ሃንጋሪ እታታትያቶ ዘላ ቻይልድ ፕሮቴክሽን ሎው ዝብል ንቆልዑ ንምሕላው እቲ ሕጊ ኣታታትዮሞ ዘለው ትሕቲ ዕድመ ንትሕቲ ዕድመ ክሃድኑ ምስ ትሕቲ ዕድመ ኣዋልድ ይኹነ ወዳት ፆታዊ ርክብ ንክገብሩ ዝፍትኑ ተሪር ዝኾነ መቕፃዕቲ ክህልዎም ከም ዝኾነ ከምኡ እውን ነቶም ህፃናት ፆትኦም ንክቕይሩ ድዩ ናብ ግብረ ሰዶም ንክኸዱ ድዩ ናብኣቶም ክደፋፍኦም ዝኽእል ዘየድልዮም ዓይነት ሓበሬታ ናብኦም ንኸይመፅእ ንክኽልከል ሓያል ዝኾነ ሕግታት ከተኣታቱ ወይ እውን ንከምኡ ዓይነት ፅልዋታት ዝገብሩ ኣካላት መቕፃዕቲ ንክህሉ ዝግድድ እዩ ብዛዕባ ስድራ ብዛዕባ ቆልዑ ትግደስ ተኮይንካ ልክዕ ከምዚ ናይ ሽጋራ ድዩ ናይ ድራግስ ነቶም ቆልዑ ቦልፉ ክትውሎም ንዝፍትኑ ተሪር መቕፃዕቲ ክግበረሎም ዘለዎ ንብል ንክዕምፅዎም ዝፍትኑ ንከተሃልልዎም ንሕማቕ ልምድታት ክገብርሎም ዝኽእሉ ድማ ክኽልክል ዝኽእል ሕጊ ከተኣታቱ ከሎም ከም ዘይፈትውን ከም ዘይመርፁ ንርኢ ኣለና እዚ ከዓ ኤሮፓ ኣበየናይ ክፋል ዝያዳ ተሪር መርገፂ ከም ትወስድን ኣበየናይ ክፋል ልሕሉሕ መርገፂ ከም ትወስድን ንርኢ ኣለና ናይ ብሓቂ ዘተሓሳስብ ግዜ እዩ እዚ ሕጂ ንሪኦ ኣለና ነዚ ሕጊ እዚ 16 ኣባላት ሃገራት ኣንጻር ነዚ ሕጊ ናይ ሃንጋሪ ጠጠው ንምባል ጠጠው ኢለን ከም ዘለዋ ኤሮፓ ሕብረት ቀዳምነት ናቱ እንታይ ምዃኑ በቲ ኣካይዱ ክንሪኦን ክንግንዘቦን ክኢልና ኣለና እዚ ከዓ ብተደጋጋሚ ክንፅረልና ዘለዎ እዩ ሓንቲ ናይ መወዳእታ ናብ ኣፍሪቃ ንኣቱ ኣለና ሕጂ Russian veto is a disgrace, and it shows to the world yet again Russia's true colours. Shame on Putin for waging a war of aggression in Ukraine. Shame on Putin for using his mercenaries to spread conflict and violence across the African continent. And shame on Putin for pretending to be a partner of the global south while condemning black Africans to further killing, further rape, further starvation. እዚ ንሪኦ ዘለና ሚኒስትር ጉዳያት ወፃኢ ናይ ዓዲ እንግሊዝ ዘሎ እዩ ኣብ ሴኪሪቲ ካውንስል ብጉዳይ ናይ ሱዳን ኣብ ዝተገበረ ሬዞሉሽን ራሽያ ኣንጻር እቲ ሬዞሉሽን ጠጠው ስለ ዝበለት ስለምንታይ ከምኡ ኢልኩም ንዝተባሃለ ድማ ክልቲኦም መጀመርያ ቅድሚ ናብ ካልእ ውሳነታት ናይ ዩኤን ንኣቱ
ክልቲኦም ወገናት ካብ ምቁራጽ ናይ ተኽሲ ንክፈራረሙ ክንገብር ክንክል ኣለና ድሕሪኡ ክልቲኦም ሃገራት ኮፍ ኢሎም ተተዘራሪቦም እዮም እቲ ነገር ክፍታሕ ዝኽእል እንተዘየለ ጓዓፂፅካ ኣብ UN ኮንካ ዝግበር መፍትሒ ክኸውን ኣይትክእልን እዩ ስለዚ በሉ ነዚ ንሕና ንዓምለሉ ድማ መጀመርያ እቲ ምቁራጽ ተኽሲ ተፈራሪሙ ርድኤት ምስ ኣተወ ድሕሪኡ እቲ ካለ ናይ UN ስራሕ ክኣቱ ዝኽእል ንዝብል ናይ ዓዲ እንግሊዝ ከምቲ ጠዋዊዮም ዝገብርዎ ጠዋዊዮም ክገብሩ ስለዝፈጠኑ ስለዝኸልከለቶም ከምዚ ገለ ዓይነት ብርቱዕ ቋንቋ ዝጥቀም እዚ ሚኒስትር ጉዳያት ወፃኢ ናይ UK ዘሎ ታንሱ ዝመርሓ ዘሎ ሃገር ትዝኸፍአ ገበን ዝፈጸመት ሃገር ምዃኑ ግን ኩሉ ግዜ ይዝርስዕ ጸሊም ስለዝኾነ ካብ ኣፍሪቃ ዝኸደ ኮይኑ ዝስማዕ ናይ ኣፍሪቃ ይኮንካ እንትውክል ስኻ ነቲ መጋበርያ ዓዲ እንግሊዝ ማለት ሓደ ካብቲ ዝበዝሐ ገበና ዝገበረን በቲ ገበናቱ ክሳብ ሎሚ ዘይተቐፅዐ ሃገር እዩ መን ኢሎም ኢሉ ኣትሪሩ ከስምዖ ነዚ ሰብ እዚ ዝኾነ ይኹን ሞራላዊ ሓላፍነት እኳ ክህልዋ ዘይግባእ እዛ ሃገር እዚኣ ብዛዕባ ኣፍሪቃ ክትዛረብ እቲ ዝገበረቶ ገበናት ካሕሳናቱ ይከፈለትን ኣላ ኣብ ልዕሊ ኣፍሪቃ ዝፈፀመቶ ገበናትን ስርቅን ኩሉ ንዑ ካሕሳናቱ ዘይከፈለት ሃገር እዩ ራሽያ ንኣፍሪቃ ይወረረታ ስለዚ ንራሽያ ክፈርደሉ ዝኽእል መሰል የብሉ ተማልቲ ማሊ ንኣፍሪቃ ከም ሕሱም ግሒጡ ዝሰረቀ ሃብቲ ናቱ ድማ ክሳብ ሕጂ ቤተ መዘክራት ናቱ ተቐሚጡ ዘሎ ብኡ ዝማዕበለ ሃገር ሎሚ يقرأ حتى زي كاله نافريكا لما كحسا كبدلونا زي بلو بنصارو أبع على يرترا أجلا مورات زقاية كمون نمنجستن مفنكال كل زكالو زقبر زلا منجستي تقوم تيل بزعب أفريقيا خط طبق أي كلنيو مورال وني بلون جن كميلو زاربهم ويوم كميلو زكامهم سلزي اللي دليتهم يقبروا بلا على ما مورالويان كوينهم دما عالمكم هري فتنلو. Let's go to Africa هجي نعم بزوج نقرات علني مجمر ياجن بزي إمباسنا أمريكا زقبرو زلو سكنر بزي أنا جمر. Guys, my name is Barakat Mullah. I'm a senior here at Columbia University studying computer science. I'm originally from Bahar Dar, and I'm here to talk to you about a lot of the advantages and benefits that you would get if you study in the US. So the first one and the most important زتري وزلهم إثيوبياوي وكاب بحر دار ناب أمريكا خيدو يونيفرسيتي مهار زليو أب فيديو زيابة رقيبة مسيركم أب نا US امباسا بادي سابا زلو تري ودلهم إريك مسينغا امباسادر نا أمريكا أب إثيوبيايو تايم زبلو opportunity تايبلو the opportunity fund program OFPs بال تايز قبر managed by the US Embassy in Ethiopia, has empowered dozens of achieving yet economically disadvantaged Ethiopian students to achieve their dreams of studying in the United States. Barakat Mullah is one. American تايا تقبر مسيلكم. أبعد دخلت مت embassy لوا budget اللوا. budget ناتادما brilliant رئيس زخونو نفعات تمهارو أب كتما زي اللو من البات أب قطرات زلو رئيس زلهم حيالات مخانو مسفلتو scholarship جيرهم كنحجزو كوينا لهم أمريكا وسطوا أمريكا يمهارو كاب أمريكا نيتوبيا كسر هي لازم الله سيلن ودي على بريليانت رسي كاب هند كم أجرم وسطوا كاب باكستان كم أجرم وسطوا كاب جبت كم أجرم وسطوا كاب كل حجرات أفريقيا كاب غانا كاب نيجيريا بريليانت رستات مثل زابيلو أمريكا سكولارشيب كنا بكم إلى تماهيركم أنا عدهم تبلو ستودي لهم ما كفت بلي بلوم طب رئيس زلهم ما ياخذوا نو وندر أفريقيا خدمة عبل زي تغير أمريكا ما كل زي حدش كامباني تازم مسرتو جنريشن زلوا زي ما تروح زي تطوق قبل كخدع له هجا أفريقيا خدمة عبل نهر قينا من السيئات ململ زخونو برك رئيس زلهم وسيد كاب ينفرسام هيركا سبوق عدر سبوق صراحة كيرو بخل يوم بثلاثة شح بأربعة شح صراحة ترقيبة بأمريكا السبزي أبيتوبيا كندو خفل زي كل نفر رام بيدي إثيوبيا خملة سالكاي دلني أبيتوبيا جن بز واحد دموع سريو أبيت كامباني تاتكم سرت مخالة أنا أجي سلام تايزو من السيئات أمريكا خيدهم يبلي اللغون أزين هجراتياتن بفلا كم بعلي إرترا I hope تي منجستي نتوم بركز غونو تمهارو فلو يكن كنك قبر اللهم نقول لسه مع كرييت بالنهرقين كاي تعوتني ها انا كان هسرا بيله بل عرس نزلو صبو كنك قبر الله تكلالك كاب كالو زفل دموس قبر الله تكلالك تديل سبات انسساتات يوم انسسا بسعر زلو يتغيد فتوصل ايو مالت سب بسعر زلو بوتاك خيد انسسا دما بسعر زلو بسعر ما ينزلو خيد ناقدني دعر عدل هيب كايو ابت حدا بكلته 5,000 نعفة خسرها خان دعيل كاب تحدقن $10,000 كسرها خان دعيل كاب تودي الله خيدي عدل انت رقيبك خيدي سلازي نتوم صبغ زغونو بجنزب تراي كايكون كان تعزوم نزوم سبازيتهم عدلات كسفطروا له مالك دموز راي يكون السبات حدش نقدر نكفطروا عدل تفاتير كالو زي حسبات كفكم بالقليم عدل تدير رقيبهم جن قريفهم كاك خدو نبكالو تقرا عدلات كنادي يقوليم تم كالو تقرا دما رئيس نزل لهم سبات ويلكم يمزولو of course this agam zalo rusu zalo sab buzu hilami
ንኩሉ ክቕበልዎ ድሌት የብሎም ማለት ከነጋኑነ የብልናን ኩሉ ርእሱ ዘለዎ ኣብ ኤሮጳ መፅኡ ቦታ ይረክብ ማለት ኣይኮን የለን መላ ርእሲ ሃልኻ ውዕዳ ሰባት እዮም ነቲ ዕድል ክረኽቦ ዝኽእሉ ብሓፈሻ ግን ሃገራት ነቲ ታለንት ዘለወናተን ነቶም ርእሱ ዘለዎም ነቶም ብፅቡቕ ዘምፁ ኣትሊስት መዐቀኒ ናይ መንፍዓት ትምህርቲ እዩ ካብ ትምህርቲ ወፃኢ ንፍዓት የለዎም ክብለኩም ኣይክእልኒ ኣለዉ እዮም ግን ከመይ ጌርካ ክትፈልጦም ገለ ነገር ከርእዩ ክኽእሉ ኣለዎም እቶም ኣብ ትምህርቲ ፅቡቕ ነጥቢ ዘምፁ ዘለዉ ሓደ መዐቀኒ ይሱ ነዞም ንፍዓት እዚኣቶም ሒዝካ ስፔሻል ፕሮግራምስ ኣብቲ ስፔሻል ንስኻ ክትገብሮ ትደሊ ኣብኡ ክትእትዎም ኣለካ ኣብኡ ኮፍ ከተብሎም ኣለካ ዋላ ደሞዝ ኣይሃለዎም ግን ኣብቲ ሓንጎሎም ክጥቀምሉ ዝኽእሉ ስራሕ ከተቐምጦም ክትክእል ኣለካ ኣብኡ ኮይኖም እውን ሓድሽ ክፈጥሩልካ ክእሉ እዮም እዚ እንተዘይጌርካ ግን ኩሉ ግዜ እቶም ብቁዓት ሰባት ናብቲ ማግኔት ኮይኑ ዝስሕቦም ዓለም ክኸዱ እዮም ብቁዕ ርእሲ እንተለካ ድማ ኣብ በዓል ኤሮጳ ተመፂኻ ቦታ ኣለካ እዩ ማለት ርእሲ እንተለካ ቦታ ኣለካ እዩ ሓቂ ንምዝራብ እዚ እያለን እኮ ስራሕ ይቡኻን እዮም ያ ስለዘይ ተምሃርካ ርእሲ ስለዘይብልካ እዮም ስራሕ ይቡኻ ርእሲ እንተለካ ቦታ ኣለካ ኣብ ኤሮጳ ርእሲ እንተለካ ሓንጎልካ በሊሕ ድዕር ኮይኑ ዌልካም ኣብ ካምፓኒታት ኣብ ኮርፖሬሽንስ ቦታ ኣለካ ስለዚ ተምሃርካ ጥራይ ቦታ ይብልካ ርእሲ እንተለካ ቦታ ዘለካ ርእሲ ከም ዘለካ ድማ you have to prove it ኣብ ስራሕ ከተርኢ ክትክእል ኣለካ ሕረ ኤሮጳ እኮ ስራሕ ይቡኻን እዮም በዓልካ ስራሕ ትፈጥር ድዕሪ ሚሎምካ ርእሲ እንተለካ ፕላትፎርም እንተለካ ኢንተርኔት ጌርካ ናትካ ነገር ትፈጥር ናይ ግድን ኣይኮነን ኮርፖሬሽን ክቆፅረካ ክፅበይ you have to find your own way ስለዚ ርእሲ ዘለዎ ሰብ ድማ ኣብኢኻ ትሪዮ ናይ ብሓቂ ግን እዚ ፕሮግራማት እዚ ዓብይ ምስትውዓል ዘድልዮ ምዃኑ ንክሕብር ኢለ የምፅያ ናይ ሆፕ ዝመፅእ ጀነሬሽን ኣብ ኤርትራ ዘሎ ሰብ ነዚ ጉዳይ እዚ ብኣቓልቦ ክሪኦ ከም ዘለዎን እስከ ንቐፅል ኣብ ከባቢና ብዙሕ ሓሸውየ ዝፍፀም ዘሎ እስከ በዚ ንጀምር ዝምራሕ ጉጅለ ህወሓትን ግዝያዊ ምምሕዳርን ትማሊ ኣብ ኣዲስ ኣበባ ከም ዝወዓሉ ሰሚዕና ኣለና እተን ክልተን ንባዕለን ዝናኸሳ ዘለዋ ጉጅለታት ስልጣን መንግስቲ ትግራይ መሰረት ዝገበረ ኣጀንዳ ሒዘን ናብ ቤት ፅሕፈት ቀዳማይ ሚኒስትር ኣብይ ኣሕመድ 4 ኪሎ ከም ዝኣተዋ ተሰሚዑ ዘሎ ብዶክተር ደብረፅዮን ዝምራሕ ጉጅለ ሰለስተ ርእሱ ማለት እውን ባዕሉ ዶክተር ደብረፅዮን ኣቶ ኣማኒኤል ኣሰፋን ዶክተር ፍስሓ ሃብተፅዮን ኮይኖም ምስቲ ቀዳማይ ሚኒስትር ዝተራኸቡ ኮይኖም ምክትል ፕሬዚደንት ግዝያዊ ምምሕዳርን ካቢኔ ሴክሬታርያት ሰላምን ፀጥታን ጀነራል ታደሰ ወረደ ዝመርሖ ልኡኽ ግዝያዊ ምምሕዳር እውን ብትኻል ገጽ ምስ ቀዳማይ ሚኒስትር ኣብይ ከም ዝራኸቡ ካብ ኣዲስ ኣበባ ዝወፁ ሓበሬታት ኣመልኪቶም ዘሎም ምስቲ ቀዳማይ ሚኒስትር ድማ ስልጣን ግዝያዊ ምምሕዳር መሰረት ዝገበረ ዘተ ከም ዝገበሩ ንቤት ፅሕፈት ህወሓት ቅርበት ዘለዎም ፍልፍላት ሓበሬታት ጠቒሶም እቲ ብዶክተር ደብረፅዮን ገብረ ሚካኤል ዝምራሕ ናብ 4 ኪሎ ዝኣተው ጉጅለ ህወሓትም መቐፀልታት ቅድሚ ወርሒ ኣቢሉ ምስ ቀዳማይ ሚኒስትር ኣብይ ዝገበሩ ሰንታይና ንርኢ ዘለና ናይ ትግራይ ኤሊት ንሓትሕዱ ኣብ መቐለ ክረዳዳእ ስለዘይከኣለ ኣብ ቅድሚ ኣቢ እናኸደ ክልምን ይመርፅ ከም ዘሎን ኣቢ ድማ ብዘይገድስ ረዳዲ ወላ ደብረፅዮን ዓይናይ ብሎኪ ንዑ ዝያዳ ንስልጣኑ ዘናውሕ ክሳብ ዝኾነ ፀገም የብሉን ኣብ ትሕቲኡ ክግዝኡ ክሳብ ዝኽእሉ ተንበርኪኾም ኣብ ትሕቲኡ ክሰርሑ ንረብሓ ናቱ ክሰርሑ ክሳብ ዝደለዩ ፀገም ከም ዘይብሉ ንፈልጥ ኣለና ሓሸውየ ናቶም ቀፃሊ ዘሎ ውሽጣዊ ሓሸውየ ናይ ትግራይ ናይ ኤሊት ትግራይ ዳርጋ መወዳእታ የብሉን እቲ ድራማታት ካብ ሓደ ናብ ሓደ ካብ መዓልቲ ናብ መዓልቲ መልክዓቱን ገፃቱን እናቐየረ ዝኸይድ ዘሎ እዩ ተዓጀብጀብ ናቶም ገና እቲ ጉዳይ ናይ ምዕራብ ትግራይ ድማ ንርአዮ ንሽተ ንስማዕዮ ናይ ምዕራብ ትግራይ ድማ ከም ኣጀንዳ ብተደጋጋሚ እዮም ክዛረቦ እቲ ምዕራብ ድብልዎ ዘሎ እቲ ወልቃይት ገለመለ ማለት እዩ ዝርብ ምዃኑን ስልጣን ክንርከብ ፍቐደልናም ንጌታቸው ኣውሪድኻ ዋላ ንጀነራል ታደሰ ወረደም ፕሬዚደንት ግበሮም ንሕና ጌታቸው ክወርዲና ንደሊ ከም ዝበልዎ እዩ ተሰሚዑ ዘሎ ብወገኖም ካብ ላዕሊ ክሳብ ታሕቲ ምደባ ስልጣን ከም ዝወዱ ከም ዝገለጹሉን ምስ ሓይልታት ፀጥታ እውን ምርዳእ ከም ዝገበሩ ሕዚ ዝተረፎም ብወገን ቀዳማይ ሚኒስትር ተቐባልነት ምርካብ ምዃኖም ገሊፆምሉ ዝብል ሓበሬታ ረኺብና ኣለና እቲ ፕሬዚደንት ጌታቸው ረዳ ዝምራሕ ግዝያዊ ምሕዳር ኣፍሪሶም ናይ ባዕሎም ጉጅለ ስልጣን ከደላድሉ ወሲኖም ይሰርሑ ከም ዘለዉ እናተነቐፉ ዘለውን ሰዓታትን ደቃይቅን እናቆፀሩ ዝርከቡ ብደብረፅዮን ገብረ ሚካኤል ዝምርሑ ጉጅለ ህወሓትም ኣብ ትግራይ እቲ ስልጣን መንግስትነት ብሕጊ ዝተቐበለ ግዝያዊ ምምሕዳር መንግስታውን ህዝባውን ሓላፍነት ከየፈፅም ሓሊኾም ሒዞሞ ከም ዘለውን ከም ውፅኢት ድማ ልዕልነት ሕጊ ዝጠፍዓሉን መንግስቲ ዝበሃል ትካል ስርሑ ዘይፍፅመሉ ኩነታት ከም ዘለዎ እዮም ካብ ትግራይ ዝወፁ ካይድ ዘሎ ኦፕሬሽን ቀፂሎም ፈኸራ በዓል እሸቱ ደመለው ድማ ቀፂሎም ራእሲ መንገሻ ተፀዊዖም መሬትና ካበይና በይ ዝበሎም ተሓቲቶም ክነግረካ ምዝራብ ዘይጠርፉን ምዛረበሎም እዚኣቶም ዕንደራናቶም ዓበይቶም ንኣሽቶም ኩሉ ግዜ እቲ ኢሊት ናይ ትግራይ ክሳዕ ክንደይ ሓደገኛ ምዃኑ ስምዕዎ እዚ ሕጂ ካብ ባድመ ሓሊፉ ናበይ ክኸይድ ምዃኑ ዝኻ መሬትና ባድመ ይኮነን ባድመ ማእኸል ሃገር እዩ መዓዛም ትምህርት እዮም ራስ መንገሻ ተፀዊዖም መሬት ተጠየቁም ስለ መሬት ሽዑ እቲ ምስተወረ ሻዕብያ ምስተወረ ሽዑ ሓደ መሬትና
بعد ما أخلي لهم أنا حرشان يري في تبرخا فلتي عنه بعد شرار حرشان يري بعد ليش شيء تمام تسنة مريتنا أيوة بعد ما يكون تسنة هستقار مسخاء العي خمر تسنة ما يخيل تركب ويتعرف كاش كلا سنة وشوف شيء طويل كلهم تقال كلهم ناتهم حارس ريتلو رسو تسنة ملالي مستعليان تقرير كل مسحابة عمود داتا طاليان كجوجل مسكده أو رخيوة من تسنة دمعت مريتيا زينا بيجي بتولد وأمرهم الله شوي زين أنا يتقرأ إثيوبيا أيضا بتعمل تقاصيله سناديدو قل حنسس عالم هديتي بقى إرترا هاي بينا تقرير حيزيها مرم الله نملالي وعين هذي مريت ذات سنة بهذه أبو تاسعي ونمو على جاسسي نمو أكاريون اللي خرايك خفليلو سواء كعاولا تخرن تأتي وملاليخ حرايلو أكاريون حيلوني يقول تخاري جبرنا خفلي لبرنيرو طاليان تسأل إنجليز مثلا إنجليز قد يفوز سؤال مجبرنا افتكر قد يفوز سؤال نفتكر ترى تونير تحرس من قشة ولادي هاربين ينبر مرتس لزين ورا ما يفلتون إنجليز سؤال مجبر قد يفوز ليرو أنا سمعت عن مسحاسكو جم لول أسرة تكاسات فرارينا تسنة مريتنا إلنا تفرارينا إرتنا نفكر أشياء خير سلوزلو مريتنا نفلت إلنا تفرارينا تركم أنت بتطلع مستر ديساير كوي لحد فيه رأس من قشة بهو تلو تيجي نسمع ترخيه تيم وتهزي الصوت الروعي هزي حتى مع التلفزيون حتى مع تلقمته صبحت فراري حمود بكا أي تلقمة تسنة مريتنا عايزين كلها أنا نفتن تاريخنا يفتن تاريخ يفتن وتلقاش كنا سوين وجهه حرام مسؤولون مريت شيء زيك فلت لك سلوزي ملا اوكي تسنة مريتنا يو يزبل زلو زسب زخا I don't know مالتي ناتناي مبلا طرارايت بالدرف نيرانا يمر مخانا يفلتني ناتناي مبال I think حنتي كندك زي نجيركم الله تصنصواي دحنو تو إيرتراويان أبتكاري كلامنا إيرتراف سالساي كفليا نيرا سسع كلب تبل نيرا سسع كلبي أبا فوزر لا سجع حيزونا غدا بتكا وكلا يحلف نيرو أقاط أما بتقلا يمستمتجن قال زبي سجع حيزو زلوريو نتا أب كلا يزلا أنت وسيخة كلت تزبق خانني يلو نتا أنا تخيبل زليلو مسحتوي أنا تو أبتكرا مستحلات كوس أي كالن سلزي سسع مالتها مالتيو نتا زلاتو يدسن انتينا نبدلنا زياتو من أبي إرتراخ طمتو أتهزنا براتنا ناتنا يلوم زبلواز نبرو ناتو منزي كونا تبزوان زنريال لنا والقايت حمرا رايا أمحارو بفتصم كانوا بام كم زي دليون زيناتهم مريتهم مخانوت انتهوا سند كم زلوا ومن يقلصلوا سلزي تسسعه كما يجيروا نتناتكا ولو نتزلكا ونكم تسونو يقبركالو أبزي أسمعج كان زلو اوبريشن قصيلهم فخرا بعل إشتو دملو دما قصيلهم نمعراب تግራይ ገቢቶም ግን አንጻር መንግስት ፌደራል ኣብ ልዕሊ ዝዋጉ ዘለው ዕጡቃት ፋኖ ኦፕሬሽን ይካይድ ከም ዘሎም ሚኒስትር ምክልኻል ኢትዮጵያ ገሊጾሎም እቲ ሚኒስትሪ ኣብ ውሽጢ ሰሙን ክልተ ግዜ ብዛዕባ ኣብ ምዕራብ ትግራይ ብፍሉይ ወረዳ ጸገዴም ብዘካይዶ ኦፕሬሽን ዕጡቃት ጽንፈኛ ዝበሎ ጉጅለ ፋኖም ዝኾኑ ሰባት ከም ዝማረኸ ገሊጾሎም ኣብ ዝተኻይዶ ኦፕሬሽን ድማ ካብቲ ጉጅለ ዕጡቕ ከም ዝሰማረኹን ብፍቓዶም ኢዶም ዝሃቡ ከም ዘለውን ገሊጾም እዚ ሰሜን ምዕራብ ሰራዊት ምክልኻል ኢትዮጵያ ከም ዞሎም ኣብ ከባቢ ዳንሻን ሰሮቃን ዝንቀሳቀሱ ዝነበሩ ኣባላት ጉጅለ ዕጡቕ ፋኖም ብዝተኻይዶ ኦፕሬሽን ብዙሓት ከም ዝሓዘን ንክበታተኑ ከም ዝገበረን ብምግላጽ ኣብ ትሕቲ ጽልዋቶም ዕጡቓት ዝነበረ ከባቢታት ድማ ሓራ ክወፃእ ጌርናየን ኣለና ኢሎም እቶም ንምዕራብ ትግራይ ገቢቶም ዘይሕጋዊ መንገዲ ዝቕጽሉ ዘለዉ ወረረትን ተስፋሕፋሓትን ሓይልታት ኣብ ዝዋን ዚም ኣብ ክልተ ተኸፊሎም እዮም ዝርከቡ ገሊኦም ምስ መንግስቲ ፌደራል ኮይና ክንሰርሕ ኢና ዝብሉ ኮይኖም ገሊኦም ድማ ምስ ጉጅለ ዕጡቕ سو كم دري زلنا أنت قداي ناتهم مسفح قبل على إيرترا مخصص كم حدا فلوي فاشن سلزو خلنا نعتاتهم من إيرتراون لومي دقيمو ترير زخنا مجلس وشيل لو مالو عصر تجزي سراويتنا شعبية سراويتنا إيرترا أمريتنا تجري اللوزبلو حصوت وز حصوت مخانون الزد ما كل جزء تناراتيف بروباغندا عن إيرترا نمغلط عاد تقوموا تكتيك بر إذا مريت زينا إيرترا خوينو سراويتنا إثيوبيا نعسر عمتات كاب بين نايت كوميشن دوب زهابو فردي وزاي أمريتنا إيرترا كوفي لكم زنبرن بس جزء دما حيال إيرترا مدرخات الزبيات عقس سجارة أمريتا ماليسا سراويتا أمريتا خمزلو بتدقق عم تقلت الله سأقام جن بعد فرانس إسرائيل أربعتن نيلام بيزد زي أفنير زبلزلو رنكني جتا شورا دام سوقينو دما مريتنا كوفي للولو نابل زمدرولو زلو بتدقق عمي إن الريوز لنا كستت زياتهم زوم سبعة زياتهم نا إيرترا مريت نموسات كل جزء مس حلمو مخانو من بروباغندا دما تميديا كل جزء أبغونهم سلزلو نعتاتهم دما يكلا خلولومي زي هذا كابتي كن ريون كن جنزبون زلنا كوين يسمعني
ساتهم كم خبلو دا نبور نديو حدش نجر معاس كوينو سكنا مودة تزيا سمينا هنسجر ፖለቲካዊ ጉጅለታት ህወሓት ንክውዕል ይግበረሎ ተባሂሎም ሳልሳይ ወያነ ትግራይ ትማሊ ኣብ ዝርግሑ መግለፂ ንሕግን ስርዓትን ጽየፍ ኣብ ትግራይ ዝሰፈነ ኣገዛዝኣ ንውሕስነት ተጋሩም ኣብ ሓደጋ ምእታዊ ይቕጽር ትግራይ ጽገማት ትግራይ ንኽፈትሕ ተዘኪሩ ሓላፍነቱ ይረክብ ተባሂሉ ነዚ ዝበላ ውድብ ትንሳኤ 70 እንደርታ ሓይልታት ጸጥታ ትግራይ መጋበሪ ሓደ ጉጅለ ክኸውን ይግበረሉ ይብል ሓይሊ ጸጥታ ትግራይ ኣነ ዘይሸራው እየ ኣብ ዝብለሉ እዋን ኩሎም ሸነኻት تي بوليتيكاو حشويه ابز حد ابز تግራይ ዝበሃል ቦታ ዘሎ ደረቲ ዘይብሉ መወዳእታ ዘይብሉ just simply መከታተሉ ጥራይ ንኽትከታተሉ ከማ ኣዝዩ ከቢድ እዩ حشويه ኣብቲ ቦታ ዘሎ it's just ridiculous ንኽትገልጽ ከማ ኣሸጋሪ ኣዝዩ ንእሽተይ ቦታ ክንዲዚ ፖለቲካዊ حشويه ስልጣን ድሌት ፍሉይ ፍቅሪ ናይ ስልጣን ከም ዘሎ ሓደ ካብቶም መራሕቲ ኣትሪሩ ክዛረብ ሰምዐ ነይረ ናይ ስልጣን ባህጊ ኣብቲ ቦታ ዘሎ another level ጥራይ ካኽትብሎ ትኽእል ፍሉይ ናይ ስልጣን ፍቅሪ ከም ዘለዎ ብሰንኪ ናይ ስልጣን ፍቅሪ ድማ ተሃገር ኣብ ሓደጋ እትያ ከም ዘላ ኣብዚ ሓደ ካብቶም ኤሊት ናቶም ክዛረብ ስምዕዎ ትግራይ ሕዚ ትቀንዲ ፀገም ዝብል ሓደ 4-5 ኣለውኒ ሓደ ስልጣን ዝምልከት እዩ ትግራይ ፀገም ናይ ትግራይ መሰረታዊ ፀገም ሕዚ ስልጣን ዝምልከት እዩ ስልጣን ንስልጣን ዝኒህና ዕርዩ ዝተዛብዐ ኣረኣያ ኣብ ከባቢ ስልጣን ዘለና ሰባት ንኩልና ማለት እዩ ካላይ ስልጣን ንምንታይ ከም ንጥቀመሉ ዝምልከት ዝኒሄና ጉዳይ ስልጣን ብኸመይ ከም ዝርከብ ናይ ስልጣን አቢዩዝ ዝመሳሰሉ ምስ ስልጣን ፀገም መቸም ፀገሞም ኣብ ስልጣን ዝምርኮስ ምዃኑ ብተደጋጋሚ ነጊሮም እዮም እቲ ሕማም ናቶም ግን ኣበይ ካትሪዮ ሳቶም ናቶም ዓዶም ኣለዎም ፀገም የብሉን ናይ ስልጣን ባህጊ ኣብዚ ንረይዎ ዓይንኻ ትወፅእ ኣቂድ ምምፃእ ርስኻ ክትክፈት ቅድሚ ምምፃእ ህይወትካ ትሓልፍ ኣቂድ ምምፃእ ኣብ ዳስ ምኸድካ ከም ከልቢ ውራይ በቃ ዳስ ጌርና ከምዚ ጌርና ኣይኮነን ዋጋ ዝኸፈለ ናቱ ይቃልሲ ኣብዚ ሓላፍነት የለን ሓለፋ ትኸስር ከም በዓል ጆምብላ ተእስሮሞ ዘለዉ ሓለፋ ትእሰር ከም በዓል ወዲ ወርቂ ወዲ ሓጎስ ከም በዓል ራስታ ህይወቶም ሓሊፎሞ ዘለዉ ህይወትካ ነትን ደጓያትን ግን እዛ ፅሕፍቲ እዚኣ ውሰድዋ እንድሕር ትረኣየኩም ትረኣተለየ ሎማዓንቲ ፅሕፍለ እዚኣ ንምንታይ ዝሰዲድለይ ኣይፈልጥን እንታይ ልንመሲልኩም ማለት ብጣዕሚ ኢኻ ትግረም ኣነሲ ያው ወረቐተይ ተፀይቑ እዩ ወላዊ ኣይሰርሕን እየ ዘለኹ በቲ ንዓይ ኣብ ልዕለይ ኣጋጢሙ ዘሎ ኣብ ዝቓልስሲ ብኸምኡ ዓይነት ፅሒፉ ዝፀሪፍኒ ትፀርፍ ንዓይ ኣይሕዘነንን ግን እቲ ድገርመን ነገር ከምዚ ኸማይ ወረቐቶም ዝተፀይቑሉ ብሰንኪ ዝቓልሲ እዚ ብሰንኪ ዝቓልሲ እዚ ሃገር ዝቕየርሉ ብሰንኪ ዝቓልሲ እዚ ዓዲ ውዒል ዝኾኑ ኣብዚ ገዛ እንታይ ዝበሃል ኮፍ ኢሎም ኣለዉ ንስኻ ኢሉ ማለት እቲ ፀርፊሲ በቃ ከምዚ እንቋዓሰይ ኣብ ከምኡ ዓይነት ደረጃ በፅሕኻ ታደ ሕዘነትን ደጓያትን ግን ኢሎም ኣለዉ ሰው እቲ ቃልሲ ዝበሃል ዘሎ ንኤርትራውያን ሕጊ ኣኽቢሮም ፌስቲቫል ንኽገብሩ በዓል ንኽገብሩ መዓልቲ ናፅነቶም ብዙሓት ዝወደቑሉ መዓልቲ ናፅነት መዓልቲ ሰማዕታት ፌስቲቫል ባህሎምን ክብርታቶምን ናብቲ ዝመፅእ ዘሎ ወለዶ ንኸሰጋግሩ ሕጊ ናይቲ ዝነብሩሉ ዘለዉ ዓዲ ዓቂቦም ገንዘቦም ጫሕ ኣቢሎም ንዝገበርዎ ዳስ ንዑ ንምፍራስ ንዓታቶም ንምፍጋእ ኣብ ዝተገበረ ስራሕ እዩ እቲ ቃልሲ ዝብሎ ዘሎ መጀመርያ ንፁር ክኾነና ዝገበሮ እቲ ዋጋ ዘኽፍሎ ዘሎ ሲ ንኤርትራውያን ሕጊ ኣኽቢሮም ዝነብሩ ዘለዉ ንዓታቶም ንክፈግእ ዝፈተኖ መስርሕ ስለ ዘይሰለጦ ወረቐትካ ጥራይ ዘይኮነስ ሂወትካ ክበላሾ እስር ቤት ክትኣቱ ኢኻ ግድን ምክንያቱ ሕጊ ጥሒስካ ኢኻ እቲ ዝሕዝን ክፋሉ ግን እቲ ዝሕዝን ክፋሉ በዓል መንዘር ሰድሞም ነይሮም በዓል እዚ ዋጋ ይኸፍሉ ኣሕዋቶም ደም ኣሕዋቶም የፍስሱ ደም ኤርትራውያን የፍስሱ ደም መስኪን ህዝቢ ብፍላይ ኣብ ጀርመን ኣሎ ቪድዮታት ደሳቅቕ ቆልዑት ኣብቲ ዳስ ምስ ሃረምዎም ሓንቲ ቆልዓ በኸያ ሓዋ ሓቂፉ ከፀናንዓ ከሎ ቪድዮ ኣሎ እናሰገረ ኣይንርስዖን ኢና እዚ ዝብል ገለ ሕጂ ይረኸብ ኮነ ኣሎ ኣብ ካልእ ግዜ ከምፃልኩም እየ በዓል እዚ ዝገበርዎ እዩ ነይሩ
ዓብ ገበና ኣብ ልዕሊኦም ከም ዘሎ መንግስቲ ጀርመን ድማ ብፍላይ ሕጅት የማናይ ክንፊ ድይብ ስለ ዘሎ ወረቐትካ ምምንጣል ትዝቐለለ ይኸውን ትዝገደደ መቕፃዕቲ ዝፅበየ ዘሎ እቲ ዝሕዝን ክፋሉ ግን ዓሻ በትሪ ለባም ከም ዝብልዎ በዓል እዚ ሚስተር ጋርበጅ ዝበልክዎ ሚስተር ትራሽ ቤላ ገይሩ ይበሪዕዎ ነዚ ንሳቶም ኣብኡ ይስሕንዋ ንሱ 6 ቪድዮ ኣብ መዓልቲ እናገበረ ጅግንነት ይፍፀማሎ ታሪክ ይስራሓሎ ቅያ ይፍፀማሎ ብርጌድ ይጥሕሳላ ኣቤት ኣብ ዜናታት ዓወት እናበለ ቤላ ገይሩ ተፃዊት ኣሎ ቤላ ገይሩ ምክንያቱ ትከም ዓይነት ኣግሬሲቭ ስለ ዝኾነ ዩቱብ ይፈትዎ እዩ ኣሽሓት 50,000 70,000 100,000 ይርይዎ ነይሮም ኣብቲ ግዜቲ ኣታ ገደፍ ኣሕዋታይ ተባስን ስለ ዝበልናዮ ድማ ፀረ ቃልሲ ንህዝቢ ንቅድሚት ንኸይከይድ ዝኽልክሉ ዘለዉ ሓይልታት ረእይዎም ፍለጥዎም ንሕና ቃልስና ገለመለ እናበለ ቤላ ገይሩ ተፃዊትሎም ሎሚ ወረቐቶም ዝተበላሸው እንታይ ይብሎም ኣሎ ስሒንኩማ በዓል ስኻ እንታይ ዋጋ ኣለኩም ይብሎም ኣሎ እስኪ ኣብቲ ቅድሚት እንታይ ብልፀን እዩ ተሪፍኩም ዘለኹም ካብ ከይዱ ስጅኑ ተው ከም ጆን ብሎም ኣሎ ከምቲ ጆን ብላክ ኣጣቂዑ ኣብ ስጅኑ 4 ዓመት ገለ ተፈሪዱ ኣሎ ብሕጂ እውን ብኡ ቅፅል እዩ ልክዕ ከማ ገይሩ ምስ ኣተዎ ንሱ ስርሑ ይቕፅል ኣሎ እንገይሩ ይቕፅል ኣሎ ቢዝነስ ይቕፅል ኣሎ ላይፍ ስታይል ናቱ ይቕፅል ኣሎ መስኪናይቲ መንእሰይ ነዚ ንበዓል እዚ ሰሚዑ ኣብ ሓደጋ ዝኣተወ ጌና ብሕጂ እውን ኣብዚ ጉዳይ እዚ ኢትዩ ዝነበረ ካብ መጀመርያ ነጊርና ኢና ብበትሪ ንሰብ እናፈጋእካ ፍትሒ ከምፅየ እንተበልካ ኢትስ ጆክ ዝኸፈ ጆክ ዝሕዝን ጆክ እዚ ኣጋጢምካ ዘሎ ኣጋጢሞም ዘሎ ድማ እቲ ዝዘርእዎ እዩ እቲ ዝቐለለ ክፋል ናቱ እዩ እቶም ፈጊኩሞም ዘለኹም ብሕጊ ደሊኹም ኣለዉ ፅባሕ ንጎ ድማ ኣብ ዓዲ እንተተመሊስና ድማ ብካልእ ሕጊ እውን ክደሊኹም እዮም ክንደይ ሰብ ተፈጊኡ ክንደይ ደም ፈሲሱ እዩ ምናልባት ኣብዚ እዋን እዚ ናይ ፖለቲካ ፀገም ስለ ዘሎ እቲ ሰብ ከምቲ ዝድለክ ክኸሰካ ግዜን ዓቕምን ስለ ስኢኑ ኣሎ መድረክ ምስ ተቐየረ ግን ወዲ ዓድኻ ኣሎ ከባቢኻ ኮፍ ዝበለ ኣሎ ኣብ ኤርትራውን ጠልጠል ከብለኩም ምዃኑ ፍሉጥ እዩ ስምዕዎም ኣብዚ ከመይ ገይሮም ይፃወትሎም ኣለዉ ሎሚ ካ ተገምጢሎም ቅድሚት ምፃእ ርእስኻ ክትክፈት ቅድሚት ምፃእ ህይወትካ ትሓልፍ ኣብ ቅድሚት ምፃእ ኣብ ዳስ ምኸድካ ከም ከልቢ ውራይ በቃ ዳስ ጌርና ከምዚ ጌርና ኣይኮነን ዋጋ ዝኸፈለ ናቱ ይቃልሲ ኣብዚ ሓላፍነት የለን ሓለፋ ትኸስር ከም በዓል ጆምብላ ተእስሮሞ ዘለዉ ሓለፋ ትእሰር ከም በዓል ወዲ ወርቂ ወዲ ሓጎስ ከም በዓል ራስታ ህይወቶም ሓሊፎሞ ዘለዉ ህይወትካ ትሕልፍ መሪ እንታይ ሓለፋ ዘለካ እዚ ክርእ ዝግባእ ሓለፋ ናይ ቃልሲ ሓለፋ ዋጋ ምኽፋል ካልእ ሓደ ይብሉ ስለዚ ኣነ ገለ ብገርሃ ገለ ጉጉርሓ ረይዎም እዚኦም ኣብዞም ተቓለስቲ እዚ ዳዊት ሕድር ጀጋን ተጠሊሙ እዚ ማሓር ተስፋ ሚካኤል ዝበሃል ኣሎ እንተዘይ ለቢምካ ቤላ ገይሮም እዮም ፀዋትልካ ክንደይ ሰባት ብበዓል እዚ ንነፍሶም ኮፍ ኢሎም ኣብ ዩቱብ ቤላ ቢዝነሶም እናራ እናገበሩ ከለዉ ቢዝነስ ምግባር ኣብ ዩቱብ ፀገም ኣይኮነን ሓጢኣት ኣይኮነን ማንም ሰብ ቢዝነስ ክገብር ክእል እዩ እቲ ዝሕዝን ግን ብዋጋ ናይ ሰባት ስለ ዝነብሩ ዘለዉ ብደም ናይ ሰባት መብዛሕትኡ እቲ ምትህርራም ዘጋጠመ ቀዳማይ ግዜ ኣብ ዝረኽበሉ ግዜ ቀዳማይ ክሕተተሉ ዝግባእ እዚ ሰብ እዚ ነይሩ ክንዲዚ ነቲ ኩነታት ዘጓሃረ ሰብ ስለ ዘይነበረ ተደም ንብሎም ማእሲ ናይ ክልተ ኣሕዋት ዘጓሃሪት ዝያዳ ክሕተተሉ ዝግባእ ብፍላይ ሚድያ ዘሎ ናይ ሩዋንዳ ህልቂት ዝያዳ ዝሕተትሉ እቶም ሬድዮ ስቴሽንስ እቶም ጋዜጣታት ነቲ ኩነታት እቲ ሓዊ ዝንስንሱ ዝነበሩ ብቓላቶም ገይሮም እቶም እዮም ዝያዳ ክሕተቱ ዝግባእ በዓል እዚ ግዜ ድማ መድረክ ምስ ተቐየረ በዓል እዚ ቀዳሞት ክሕተትሉ እዮም ምናልባት ንግዚኡ ሰብኣይ ተጣዓሞን ኣሎ ክስታት ከለዎም ኣብ ልዕሊኦም ዝዳሎ ዘሎ ምናልባት ገና ኣብ ተግባር ስለ ዘይወዓለ እምበር መደር ውልብታ እዩ ንስኻ ስለ ዝወጋኻ ቪድዮኻ ጌርካ ረሲዕከያ ኣለኻ ሽዑ ዝተፈግኡ ሰባት ሽዑ ዝሰንከሉ ሰባት ግን ኣብ ርእስኻ ደው ክብሉ እዮም መዓልቲ ኣለዎ መዓልትኻ ጥራይ ተፀበዮም ዝብልዎ ዘለዉ ዕድል ስለ ዝሰኣንሉ መድረክ ስለ ዝሰኣንሉ ምናልባት ክንኡ ዝኣክል ገንዘብ ስለ ዘይብሎም ብሕጊ ንዑ ኮለል ከብልዎ ሸለል ኢሎም ኣለዎ ግን ዝወቀ ክትርስዕ እኽእል እዩ ዝተወቀ ግን ኣይርስዕን ከም ዝበሃል ዘሎ ነቶም ሕማቕ ዝገበሩ ግን ሓሊፉ ፀኒሕዎም ኣሎ እቶም እቲ ቃልሲ ዝበሃል ወይ ደንበ ተቃውሞ እንታይ ከም ዝኾነ እስከ ስምዕዎ ኣብዚ ብግልፂ ክነግረኩም ክሳብ ሕጂ ደላይ ፍትሒ ዝበሃል የለን ደላይ ፍትሒ ዝበሃል የለን ከምቲ ኢሳያስ ድብሎ ክሳብ ሕጂ ኢሳያስ ተቃውሞ ኣይገበረን سمع لهم دليت فتح ذي كونسي دليت فتح علو دك سرايا بلوم دك حماسين دك كله كزاي كساب حجة أبزق على سدمع بلو دليت فتح أنت زي كوينهم دليت فتح حزب بهال فتح نير تراد حاسبو قليل لهم نير تراد أجمع كم سؤال حاسبو إساس إيماجن إساس صباح نقوم نحرميتو إساس أنت خويدو نعد داتون تايم إذا سقطكم تبلو دلهم زب عليه نايكوشة بوليتيكاي إذا نايكوشة بوليتيكا أنت حجي داتو عدي إذا نايكوشة بوليتيكا رواندا هم تجبروا سومالي هم تجبروا أنا تعدي which is كاب إساس ده حيش نجري بالكمن بيتر سولومون دروع
بتودد ببين غير زرع عين زفطركم ابدن بتقاوم طرح يقدف ببينهم غير ما يريقوم ني يقدف ندا اسروم كدعات يم دبلوم نتيوم مسوم دلوخ اجغاني يم دبلوم اسكم طرحكم ابدن بتقاوم كم ز عينت انتاشم زما عبركم زي زربا زي دحر خندي ነገር ይዝበርሃሎም ዘሎ መብዛሕት ሰብ ኣብቲ ደንበ ተቃውሞ ዝነበረ ምስ ግዜ ዝርድኦ ነገር ኣሎ ገይም ምዃኑ ገይም እዩ ዝሕዝን ገይም ኩላ ኣብ መማዓልታና በርሃላ ይዝመጽ ፀቢብነት ኣብ ፀቢብነት ዝተመርኮሰ ምዃኑ እቲ ደንበ ተቃውሞ ኣብ መወዳእታ ሃገራዊ ዕላማ ክህልዎ ዝኽእል ከም ዘይኮነ ብዛዕባ ኤርትራ ክሓስቡ ግዜ ይብሎም መብዛሕት ግዜ ኤርትራ ዝብሉ ክሳብ ኣጀንዶም ክሳብ ታቦታት ኩርሲ ዝሕዝዋ እዮም እምበር ዕላማኦም ፀቢብነት እዩ that's why ብኩዓት ሰባት ዘይመጽዎ ብኩዓት ሰባት ኣይመጹን እዮም ቀልጢፎም ይእለዩ ምክንያቱ ትባይታ ናይ ዘይ ብኩዓት ሰባት ስለ ዝኾነ በዓል ትራሽ ዝመርሕዎ በዓል ጋርበጅ ዝመልእዎ ከመይ ገይሩ ጥዑይ ነገር ክፈሪ ጥዑያት ተመጽኦም ይኮ ጥዑይ ስራሕ ክስራሕ ክስኽእል ስለዚ መብዛሕቲ ግዜ ኣብ ቅድሚ ዘሎ ብመንጽሪ ኸትሪዮ ድሕሪኡ ዝስዕብ ዘሎ በቲ ኮይኑ በቲ ሓደ ካብቶም ንነዊሕ ዓመታት ተቃዋሚ ዝነበረ እዩ እቲ ሪያላይዜሽን ወይ እውን እቲ ኩንነት እናበርሃሉ ይመጽ ኣሎ እግረ መንገዱ ትመንሰይ ድማ ካብዚ ክመሃር ይግባእ now let's go to the other topics እዚ ብዙሕ ግዜ ሂበ ሎሚ unfortunately ኣብዚ ሓለፈ ሓንቲ ዜና ነጊረኩም ነይረ እሳ ድማ ናይ ባንክ ልምዓት ኣፍሪካ ቫይስ ምክትል ናይቲ ፕሬዚደንት ኣብ ኤርትራ እትያ ከም ዝነበረትን ኣብቲ ዝገበረቶ ርክብ ድማ 4 ነጥብታት ምስ ፕሬዚደንት ናይ ኤርትራ ወይ እውን ምስ ኤርትራ ክንገብሮ ንኽእል እንደሊ ኣላይላ ክንገብሮ እንደሊ ነገራት ኣሎ ኢላ ሓደ ካብኡ ድማ ነቲ ዘለዎም ዝምድና ኣብ መንጎ ኤርትራን እዚ ባንክ ልምዓት ኣፍሪካን كحيلوا مخانم. Today I had the honor of Mr. President Ertra kam sarhabatin to discuss the country's key development priorities. Ertra exactly in time completely. الزدما كل جزء زي حجز بالوزلو نحج بحتر زبالك على سلون يزال نمبر العلامة نبي حكي عبي السوات أو كجبر زغل تكال مخاني زردان زي بفلا يدما أبسعات أب إنرجي وتر حدا كدامنات ناتهم أبسعات مخانو أبزون سبوق يرتزاري بنيرو. We have portfolios worth $126 million in energy, in agriculture, in skills and development, in water and sanitation, and in financial governance. We discussed with the President a particular program that can run energy, solar power, which is 30 megawatts. It's about $52 million investment by the African Development Bank, and that this will contribute to His Excellency Mr. President's vision to make sure that Eritrea has about 350 megawatts of power in the next 5 years. And so ኤርትራ ናይ 350 ሜጋዋት ሓይሊ ኤሌክትሪክ ክህልዋ ራእይ ናይቲ ፕሬዚደንት ስለ ዝኾነ ቀዳምነት ናቶም ቅድሚ ዓመት ተዛርቦ እዩ ስለዚ ኣተኩሮናትና ኣብቲ መንግስቲ ኤርትራ ኣውፅይዎ ዘሎ ብኸመይ ክንሕግዝ ንኽእል ናይ ብሓቂ ከምዚኦም ናይ ልምዓት ትካላት ዝበሃሉ ድማ ምስቲ ሃገር ክትኮዶ ትደሊ ዘላ ናብኡ ገፁ ክሰርሑ እዩ ዳ እምበር ኣንጻር ሃገር ክሰርሑ እዩ ፅቡቕ ኣይኮነን ስለዚ መንግስቲ ኤርትራ ኣውፅይዎ ዘሎ ነቲ ፀዓት ዘለዎ ናብ 350 ሜጋዋት ንኽህልዎም እዮም ዝደልዩ ዘለዉ እዚ ባንኪ ልምዓት ኣፍሪካ ድማ ድሮ ናቱ ግደ ይገብር ከም ዘሎን ኣብቲ ፀሓያዊ ፀዓት ዝበሃል ድማ ከባቢ 50 ሜጋዋት ክኸውን ዝኽእል ኣብ ከባቢ ደቀ ምሓረ ክግበር ምዃኑ ፋንድ ይገብር ከም ዘሎ 50 ሚልዮን ዝያዳ ግን ፖርትፎሊዮ ናቶም ክሳብ ሎሚ ክሳብ 126 ሚልዮን ዝትመን ገንዘብ ኣብ ኤርትራ ኣብ ዝተፈላለዩ ፕሮጀክታት ኢንቨስት ይገብሩ ከም ዘለውን እዚ ከዓ ሓደ ካብቲ ንሳ ብትክክል ኣብዚ መፅያ ከላ እውን ነዚ ቅድሚ ሕጂ ዝተባሃልዎ ፅቡቅ ጌራ ከም ዝገበረትሉን ስለዚ ቀዳምነት ናይ ዴቨሎፕመንት ፕራዮሪቲ ናይ ኤርትራ እቲ ዘሎ ናይ ፀዓት ፀገም ነቲ ናይ ፀዓት ሴክተር ንዑ ንምሕያል ቀዳምነት ናይ መንግስቲ ኤርትራ ምዃኑን ፎከሲንግ ኦን ኤነርጂ ሴክተር ኤርትራ ነቲ ናይ ፀዓት ዘለዋ ንዑ ንምቕያር ዝያዳ ምስ ካልኦት ትካላት ኣብቲ ፋይናንሲንግ ክገብሩ ዝኽእሉ ገንዘብ ከበርክቱ ዝኽእሉ ኣብኡ ምስ ኤርትራ ዲስካስ ከም ዝገበረት ነቲ ቅድሚ ዓመት ዝተገበረ ብፕራክቲካል ንምስርሑ ይዓዩ ከም ዘለዉ ኢና ንርኢ ዘለና ናይ ብሓቂ ድማ ተስፋ ዝህብ ኩነታት ኢና ንርኢ ዘለና እቲ ተስፋ ቁፅሪ 2 ድማ እንታይ ትብል ኣላ the discussion to reflect our commitment to driving sustainable development and fostering regional resilience. The energy sector is cornerstone for Eritrea's progress, and we are committed to unlocking its vast potential. ስለዚህ እቲ ሰዓት ድማ ምስቲ ኤርትራ ክትከዶ ትደሊ ዘላ ኩሉ ኣብ ሕርሻ ይኹን ኣብ ካልእ ኣብኡ ንሳውን ዝያዳ ከተበርክት ኤርትራ ውክት ከይድ ናይ ሰዓት ቦታ ነቲ ኩሉ ተሰሪሑ ዘሎ ንኣብነት ዝኩሉ ዲጋታት ተሰሪሑ ዘሎ ከተልምዖን ድሕሪ ኮንካ ትሕቲ ሰዓት የድልየካ ነቲ ኢሪጌሽን ክትገብሮ ድሕሪ ኮንካ ዝኩሉ ዲጋታት ተገይሩ ዘሎ ሕርሻ ናይ ቡን ድዩ ኮመርሻል ፕሮዳክትስ ማለት ደገ ከይዶም ናይ ወፃኢ ሸርፊ ከምፁ ዝኽእሉ
ምትዕዳጋ ድማ ኣብ ከባቢና ዘለው ማይ ዘይሃርሞም ሃገራት ከም በዓል ስዑድ ዓረብ ከም በዓል የመን ከም በዓል ኩለን ሃገራት ዓረብ ስለ ዘለዋ እቲ ማርኬት ኣብ ጥቃና ኣሎ ብዓብዩ ድማ ቻይና ንበዓል ኤርትራ እንታይ ኢላተናላ ታክስ ፍሪ ዝኾነ ይኹን ታክስ ከይከፈሉ ወይ እውን ቀረፅ ከይከፈሉ ንብረቶም ክሸጡ ከም ዝኽእሉ እተን ዝምዕብላ ዘለዋ ታሕቲ ዘለዋ ሃገራት ናብ ትዕዳጋና ቻይና ሕርሻውን ሃብትናተን ብናፃ ክእትዋ ይኽእላ እየን ኢላተን ዘላ ስለዚ ናይ ቡንድዩ ናይ ካልእ ድዩ እቲ መንግስቲ ኣብኡ ኢንቨስት ገይሩ ነቲ ኢንቨስትመንት ክኸዶ ዝደሊ ድማ እዞም ካምፓኒታት እዞም ናይ ልምዓት ትካላት ድሕሪ ሓጊዞም እቲ ኩነታት ክኽየድ ከም ዝኽእል ኢና ንርኢ ዘለና ናይ ብሓቂ ድማ ተስፋ ዝህብ መድረኽ ኢና ንርኢ ዘለና ምናልባት ዓበይቲ ነገራት ስለ ዘይተረኣየ ክትብል ትኽእል ኢኻ እዚ ግን ምስቲ ኤርትራ ትኸዶ ዘላ ኤግዛክትሊ ተሰቂዑ ምስኡ ተሸኪዑ ዓብይ ለውጢ ክገብር ዝኽእል እዩ ሳልሳይ እውን ዝተፈላለዩ ናብቲ ዓውደቲ ዓቕሚ ዘለዎም ሰባት መፂኦም ምስቲ ኤርትራ ክትከዶ ትኽእል ኣበርክቶ ክገብሩ ዝኽእሉ ክኢላታት ኤክስፐርትስ ሒዛ መፅያ ከም ዘላን ኣብቲ ናታ ዴሌጌሽን ማለት እዩ ነቲ ቅድሚ ሕጂ ዘወጠንዎ ንከተግብርዎ ዘኽእልዋ ቲም ሒዛ መፅያ ከም ዘላ ይዝረአ ዘሎ to make it 1,200 megawatts in the long term. I assured Mr. President of our support as a bank in many areas. In fact, he and I had such a heartfelt discussion, and the areas we discussed included the issues about agriculture. He's very passionate about agriculture, and I assured him that the African Development Bank will support strongly agriculture in Eritrea, and that will include how to provide support for special agro-industrial processing zones in Eritrea. So, Mr. President, ናይ ሃገር ኤርትራ ናይ ብሓቂ ኣብ ልባዊ ዲስካሽን ክንገብር ከም ዝኽኣልናን እቲ ንገብሮ ዘለና ዲስካሽን ድማ ነቲ ኩነታት እቲ ነቲ ናብ ሕርሻ ድዩ ናብ ካልእ ክግበር ዝኽእል ኣስተዋፅኦ ክንገብር ምዃንና ተረዳዲና ኣለና ይብልለው ስለዚ እቲ ፕሮጀክትታት ብፍላይ እዚ UNDP ዝበሃል ዝተፈላለየ ምዕቃብ ናይ ኤርትራ ባህርያዊ ፀጋታት ናታ ኤኮሎጂ ናታ ኣግራብ ድዩ እንስሳታት ድዩ ተፈጥራዊ ካብቲ ደዘርት እናኾነ ዝኸዶ ዘሎ ወይ እውን ምጥፋእ ናይቲ ከባቢ ንምፅጋን ብዙሕ ኣስተዋፅኦ ይገብሩ ከም ዘለውን እዞም ናን ገቨርንመንታል ኢንስቲትዩሽንስ ወይ ዘይመንግስታዊ ትካላት ግን ናይ ልምዓት ትካላት ናይ UN ኣብ ኤርትራ ዓብይ ኣስተዋፅኦ ይገብሩ ከም ዘለዎም ሓንቲ ድማ እዛ UNDP ኣውሪዶማ ዘሎ ቪድዮ ከመይ ጌርካ ሓመድን መሬትን እቲ መሬት ናይ ኤርትራ ከይብሕጎግ ኣትክልቲ ብምትካል ብፍላይ ድማ ኣገለገለ ቦታታት ነቲ ተፈጥሮ ኣብ ናይ ቀደም ደረጁ መሊሶሞ ከም ዘለው ዘርኢ ኣግራብ ብብዝሒ ብምትካል ኤንቫይሮንመንት ንምዕቃብ ዝግበር ዘሎ ተበግሶታት ናይ ብሓቂ ዘሐጉስ ምዃኑ Biodiversity and mitigation of land degradation project. This ambitious initiative aims to እዚ ንሪኦ ዘለና ኤርትራ እዩ ካልእ ዓለም ኣይኮነን ክንምንታይ ፅቡቕ ሃገር ከም ዘለካ ነዚ ስእሊ እዚ ሸር ዝገብሮ ወይ እውን ዝርዮ ሰብ የለን ዛዕባ ኤርትራ ኣብ ባፅዕ ከም ዝኾይኑ የተሰርሐንቲ ፅርግያ this is the nature ሃገር ድማ ከምዚ ዓይነት ኔቸር ክህልዋ ክኽእል ኣለዎ ኤርትራ ብዙሕ ፀጋታት ዘለዋ ዓዲ እያ ቀዳማይን መሰረታውን ድማ ነቲ ዘለዋ ተፈጥሮ ክትዕቀቦ ክትክእል ኣለዋ እቲ ኤኮሲስተም ክዕቀብ ክኽእል ኣለዎ ህዝቢ ኤርትራ ኣዝዩ ውሑድ እዩ ኣዝዩ ዓብይ ሃገር ዘለዎ እዩ ስለዚ ንከምዚ ኔቸር ንምዕቃብ ንቱሪዝም ድዩ ክኾነካ ንተፈጥሮካ ንምዕቃብ ድዩ ማይ ንክመፀካ ድዩ ዝናብ ንክሃርመካ ድዩ ተፈጥሮ ናትካ ክትዕቀቦ ክትክእል ኣለካ ኣብዚ ድማ እዞም ትካላት እዚኣቶም ብክላይመት ብዓለም ደረጃ እውን ስለ ዝሰርሑ ዘለው ኤርትራ በቲ ናታ ወገን እትገብሮ ኣስተዋፅኦ ኣብቲ ናይ ዓለም ናይ ክላይሜት ቼንጅ እውን ስለ ዘለዎ ንኤርትራ ክሕግዝዋ ከለዎ ኤርትራ ድማ ፕራክቲካሊ ስራሕ ክሰርሕ ዝኽእል መንግስቲ ስለ ዘለዋ ተፀሚሙት ህዝቢ ከበርክት ዝኽእል ህዝቢ ስለ ዘለዋ ከምዚ ንሪኦ ዘለና እቲ ገለገለ ቦታታት ናይ ኤርትራ ድሮ ኣማዞን ዓይነት ተመሲሉ ከም ዘሎ ትሪእዎ ኣለኹም ናይ ብሓቂ ቀጠልያ እናኾነ ተፈጥሮ ናይ ቀደም ቅድሚ መግዛእቲ ቅድሚ እቲ ኩሉ ውግን ዕግርግርን ከየበላሸዎ ከሎ ዝነበረ ቅርፂ የጋጥሞ ከም ዘሎን እንስሳታት ይምለሱ ከም ዘለውን እቲ ቦታ ድማ ብፍላይ ኣገለገለ ቦታታት ናይ ብሓቂ ንክትኣምኖ ዘሸግረካ ምስሊ ኢና ንርኢ ዘለና እዚ ትሪእዎ ዘለኹም ንክትሪኦ መንፈስካ ይሕድሰካ ብስክሪን ከሎ ትራይ ኦልሬዲ እዚ ከዓ ኣብ ኤርትራ እዩ ዘሎ ካብ ካልእ ዓለም ዝመፀ ኣይኮነን ኦፍኮርስ ከምዚ ዓይነት ተፈጥሮ እንድሕር ተዓቂቡ እንስሳታት ክምለሱ ከም ዝኽእሉ ምርዳእ የድሊ preserving highland ecosystems and protecting critically endangered species. Eritrea holds a wealth of globally significant biodiversity, including remnants of the world's only viable population of free-ranging African wild ass. Aims to establish a national protected. So እንታይ ኢና ንርኢ ዘለና ኤርትራ ናይ ብሓቂ ኣብ ፅቡቕ መድረክ ትኸይድ ከም ዘላን እቲ ተፈጥሮ ወዲ በዓል ይመለስ ከም ዘሎን ፅቡቕ ተስፋ ካብቲ ተፈጥሮ እንትኽእል ትርኢኻ ሰናይ ክራማት ፅቡቕ ክራማት ሓሊፉ እቲ ዝግበር ዘሎ ሓደ ካብቲ እዚ ንተፈጥሮ ናይ ኤርትራ ዘበላሹ ብዙሕ ነገራት እናተቐየረ ክመፅእ ከሎ ክንርኢ ከለና ፅቡቕ ነገር ነገሰ ንርኢ ኣለና ማለት እዩ እዚ ከዓ ነቲ ኔቸር እናቐየሮ ይመፅእ ስለ ዘሎ
ለምለም ዝኾነት ሃገር ክትልወካያ መንእሰይ ድማ ነዚ ቪድዮታት ዝናራየ ንመጻኢ ክጥምት ይግባእ ኣስተዋፅኦ ናትካ ክትገብር ይግባእካ እዚ ቪድዮታት እዚ ድማ ሼር ክግበር ዝግብኦ ኣንጻር ኤርትራ ሕማቕ ናታ ሼር ክገብሩ ለይቲ መዓልትን ዝውዕሉ ዘለዉ ክንጥንቀቐሎም ክንክልከም ዘለና ፅቡቕ ነገርና ክንርኢ ክንክእል ኣለና ብዙሕ ፅቡቕ ነገር ድማ ኣሎ ብዛዕባ ፅቡቕ ትጥምት ኮንካ ናይ ሎማ ኣርእስቲ ኣብዚ ክንውዲና ላይክ ምግባር ሰፖርት ምግባር ደገፍ ምሃብ ናይ ወትሩ ፃውዒትና እዩ ናይ ሎማ ኣርእስቲ ኣብዚ ክንውዲና ኣብ ካልእ ኣርእስቲ ክሳብ ንራኸብ ድሓን ኩኑ ደገፍኩም ነዚ ቻነል ድማ ይተውሕዱ እናበልና ምዛ ጥዕምቲ ደርፊ ክገትፈኩም